መን እዩ? ያ፣ I think ላይቭ ክህሉ ኣለዎ ሕጂ። ላይቭ ን ፌስቡክ ክብል ኣሎ። ሶ ላይቭ ከይዱ ክኸውን ኣሎ። ንጀምር፣ ኣማን። ያ፣ ኦኬ። I think ኣብ ላይቭ ኣሎ መስለኒ፣ ይርኢ ኣለኹ ፌስቡክ። ኦኬ፣ የቐንየልና። And ይቕሬታ ክቡራት ተዓዘብትና፣ ክቡር ጋሻና ከዓ ብፍላይ። ስለዚ ከምቲ ኣብ መጀመርታ ዝበልክዎ ንዕኡ ሕጂ ክደግሞ እየ፣ ምናልባት ኣብ ሪኮርድ ናብ ላይቭን ስለ ዘሎ። ናይ ሎም መዓልቲ ጋሻና ክቡር ጋሻና ዶክተር ዳንኤል ሃብተ እዩ። ሒዝዎ መፂኡ ዘሎ ኣርእስቲ ድማ ርእሰ መሪሕነት ኣብ ጽንኩር እዋን እዩ ዝብል። ኣብዚ ኣርእስቲ መሰረት ብምግባር ኣስተምህሮ ክበና እዩ ንሎም ምሸት። ንዝተወሰነ ሰዓታት ምሳና ክህሉ እዩ። ኣብ መጨረሽታ ሕቶታት ክህልወና እዩ። ካብኡ ርእይቶ ለበዋ ብምግባር ከዓ ክንዛዝም ኢና ናይ ሎም መዓልቲ መደብና። ኩልኩም ከም ትፈልጥዎ እቲ ንገብሮ መደብ ብከምኡ መሰረት እዩ ዝኸይድ። ኣቐድም ኣቢለ ግን ንእሽተይ ምናልባት ንሓደሽቲ ሰባት ትኸውን ሕፅር ብዝበለ ካብቲ ብዙሕ ንነብስና ወይ ድማ ነዚ ምንቅስቃስ ናትና ከላልየ፣ ሽምና ኣራሚት ንውሁድ ህዝባዊ ምልዕዓል ኤርትራውያን ተባሂሉ ይፅዋዕ። ንፍትሕን ዲሞክራስን ህዝቢ ኤርትራ ከዓ ንቃለስ ኣለና ማለት እዩ። ብዝበዝሐ ሓይልና ኣኼባታት ወይ ድማ ሰሚናራት ብምግባር ህዝብና ኣብ ምንቕቓሕን ህዝብና ኣብ ምጥርናፍን ንርከብ ኣለና። ባክግራውንድ ናህና ከዓ ምስ ይኣክል ዝነበርና ኢና። ኣብ ይኣክል ብዝተፈጥረ ገለ ነገር ካብ ይኣክል ንምእራም ወፂና። እዛ ሽምና ከዓ ክሳብ ሕጂ ሒዝናያ ኣለና ማለት እዩ። ስለዚ ንሕና ደለይቲ ፍትሒ፣ ንህዝቢ ኤርትራ ዲሞክራስን ፍትሕን ንቃለስ ዘለና ኢና። እዚ ይኣክል እዩ ንሎም መዓልቲ መስለኒ ነብስና ንምልላይ። ኣሕመድዲን፣ እዚ ንእሽቶ መላለይ ብምግባር ብቐጥታ ናብ ጋሻና ክንከይድ ኢና። شكرا أمان. أول في البداية نرحب بضيوفنا الكرام وضيفنا الكريم دكتور دانيال هابتي في هذه الأمسية معنا في تحت عنوان القيادة الذاتية في أوقات الأزمات، ونرحب به وأهلا وسهلا في هذه الأمسية. وكما قال الأخ أمان، نحن الرامت لانتفاضة الشعب الإريتري الموحد، كنا جزء من يأكل في 2019، ثم حاولنا، أتى اسمنا عندما اتجه يأكل في اتجاه الخاطئ، حاولنا نصحح يأكل بحيث أن يرجع في الطريق الصح، ولكن عند رفضهم انتقلنا بهذا الاسم، ومن ثم عندما فقدنا الأذن الصاغية حولنا الاسم من الرامت يأكل إلى الرامت الشعب الموحد، ونحن نقوم بسمنارات وتوعية الشعب في الجماهير، وبالتالي في كل شهر أو شهرين نأتي بضيف كريم ونعمل سمنارات وأمسيات حول الوضع في إريتريا. وشكرا. أمان ودي الله. ኦኬ፣ የቐንየልና ኣሕመድዲን። ክቡር ጋሻና ናይ ሎም መዓልቲ ዶክተር ዳንኤል፣ እንድሕር ደኣ ድልው ኣለኻ መድረኽ ወይ ድማ ማይክ ናባኻ። ሕራይ፣ የቐንየለይ። ስማዕ እንተ ደኣ ኣሎ፣ ምናልባት ርእሰይ ንምልላይ፣ ዳንኤል ሃብተ ይበሃል። ኣብ ዓዲ እንግሊዝ ዝነብር፣ ምርዑውን ኣቦ ሰለስተ ቆልዑትን እየ። ኣብ Integration and Human Development ሪሰርች ገይረ፣ ኣብ ርእሲኡ እውን ኣብ ሚሽናል ሊደርሽፕ ዝብል ናይ ማስተርስ መጽናዕቲ ኣካይደ ነይረ። ኣብ ርእሲኡ ድማ ኦርደይንድ ሚኒስተር እየ ኣብ ዓዲ እንግሊዝ ኣብ ኢሊም ሚሽን ዝበሃል። ሓንቲ መጽሓፍ ጽሒፈ ኣለኹ፣ ናቪጌቲንግ ትሩ ዘ ዊልደርነስ ትብል፣ ብዛዕባ ባዮግራፊ ናተይ። ኣብ ርእሲኡ ዘማሪ እየ፣ እንደገና ድማ ኣብዚ ናይ መሪሕነት ልዕሊ 25 ዓመት ኤክስፒሪየንስ ኣለኒ። ኣይ ቲንክ እዚ ጆሴፍ ሊደርሽፕ ኣካዳሚ ዝበሃል፣ ምናልባት ሕጂ ኣብዚ ኣብ ዳያስፖራ ዘለዉ ኤርትራውያን ንምዕጣቕ፣ ምህናጽ፣ ምንቃሕ ኣብ ዝነጥፍ ዘሎ ናይ ሊደርሽፕ ኮሚዩኒቲ ድማ እመርሕ ማለት እዩ። እዚኣ ትመስል ብዛዕባ ርእሰይ ንምልላይ። ናይ ሎማዓንቲ ከካፍሎ ደልየ ዘለኹ መሪሕነት፣ ኖ፣ ኖ፣ ይቕሬታ፣ መሪሕነት ኣይኮነን ሎማዓንቲ፣ ግላዊ ዕቤት ኣብ ጽንኩር ኩነታት እዩ ዝብል። ብዙሕ ግዜ ኣብ መሪሕነት ስለ ዝነጥፍ፣ ሎማዓንቲ ግን ግላዊ ዕቤት ወይ ከዓ ውልቃዊ ዕቤት ወይ ከዓ ፐርሰናል ዲቨሎፕመንት ኣብ ጽንኩር ኩነታት ዝብል እዩ። ምናልባት ገለገለ ስላይድስ ሼር ክገብረኩም ክፍትን እየ፣ እንተ ደኣ ፍቀደለይ ኮይኑ። በዚ ኣዝዩ ኣገዳሲ እዩ እዚ ንምሃሮ ዘለና ትምህርቲ። ስለዚ let me share with you. ያ፣ ውልቃዊ ዕቤት ኣብ ጽንኩር ኩነታት። ጽንኩር ኩነታት ዝብል ቃል፣ ቅልውላው እውን ገለገለ ሰባት ዝጥቀሙሉ እዮም። ምኽንያቱ ቅልውላው ወይ ጽንኩር ኩነታት ዝብል ቃል፣ ክራይሲስ እውን ይጥቀስ እዩ። እንታይ ማለት እዩ እዚ ጽንኩር ኩነታት እንድሕር ኢልና፣ ፈጺምካ በቃ ነዚ ነገር እዚ ንረስዓዮ እስኪ ንደቅሰሉ ዘይበሃለሉ ኩነታት ማለት እዩ። ይመስለኒ እዚ ሕጂ ኤርትራውያን ዘለናዮ ኩነታት ብኹሉ ድቃስ ዝኸልእ እዩ። ንረስዓዮ ክትብል እውን ኣይትኽእልን ኢኻ። ኣብ ዓዲ ዘሎ ድዩ፣ ኣብ ደገ ዘሎ ድዩ፣ ንዓቢ ድዩ፣ ንንእሽቶ ድዩ፣ ንጥሮታ ንዝወፀ ድዩ፣ ንሕጂ ጎበዝ ዝኾነ ድዩ፣ ንኹሉ በቃ ንረስዓዮ ክትብሎ ዘይትኽእል ኩነታት እዩ ተፈጢሩ ዘሎ እሞ፣ ጽንኩር ኩነታት ወይ ቅልውላው ክንብሎ ንኽእል። ግን ውልቃዊ ዕቤት ኣብ ከምዚ ጽንኩር ኩነታት ኣገዳሲ እዩ። እንታይ ማለት እዩ? ብኻልእ ኣዘራርባ፣ ነቲ ወሪዱን ተፈጢሩን ዘሎ ኩነታት ናይ ነፍሲ ወከፍና ግላውን ውልቃውን ዕቤት ኣበርክቶ ይገብር እዩ ማለት እዩ። እዚ ማለት ሰብ ብርእሱ ብውልቁ እንተ ደኣ ዓብዩ ክእከብ ከሎ፣ you know፣ ምስ ዝእከብ ከበርክቶ ዝኽእል ነገር ኣለዎ ማለት እዩ። እንተ ደኣ ወላ ሓንቲ ውልቃዊ ዝኾነ ዕቤት ወይ ግላዊ ዕቤት ትሕዝቶ እንተ ዘይብልካ ኮይኑ ግን፣ ኣብቲ ተፈጢሩ ዘሎ ቅልውላው ምንም ነገር ክትገብር ኣይትኽእልን ኢኻ ማለት እዩ። ስለዚ ውልቃዊ ዕቤት ነፍሲ ወከፍና ኤርትራውያን ኣብ ፈቐድኡ ፋሕ ኢልና ዘለና ውልቃዊ መንነትና፣ ውልቃዊ እንታይነትና፣ ውልቃዊ ባህርያትና፣ ውልቃዊ ሙያና፣ ውልቃዊ ኣተሓሳስባና ክዓቢ ኣለዎ ማለት እዩ። ሽዑ ኣበርክቶ ክፍጠር ይኽእል፣ ለውጢ እውን ክፍጠር ይኽእል እሞ ውልቃዊ ዕቤት ኣብ ጽንኩር ኩነታት፣ እዚ ጽንኩር ኩነታት ውልቃዊ እውን ክኸውን ይኽእል እዩ። ሓደ ሓደ ግዜ እንታይ ማለት እዩ? ንኣብነት ቢዝነስ ክትከፍት ሓሲብካ ክሳራ ከጋጥመካ ይኽእል እዩ። እዚ ቅልውላው እዩ። ወይ ኣብ ሕማም ወዘተረፈ ዝኣመሰለ ነገራት፣ ወይ እውን ግርጭት፣ ኮንፍሊክት፣ ኣብ መንጎ ቤተሰብ ድዩ፣ ኣብ መንጎ ሓዳር ድዩ፣ ወዘተረፈ ነገር ዲቫስቴትድ ክትከውን ከለኻ ማለት እዩ። ምናልባት እውን ሓደ ሙያ ከጥሪ ኢልካ ሰርሕ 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 ነርካ፣ ብዝኾነ ይኹን ነገር ካብቲ ስራሕ ወዲእና ኣለና ወይ ፋሊቶ ቢላ እታ ድኳን ወይ እታ ቢዝነስ ኢሎም ከፋንዉኻ ከለዉ፣ ክሰጉኻ ከለዉ፣ ወይ እውን ካብ ስራሕ ክትወፅእ ከለኻ፣ እዚኣቶም ዝኣመሰሉ ጽንኩር ኩነታት እዮም። ኣብ ነፍሲ ወከፍ እዞም ዝጠቐስክዎም ግን ውልቃዊ ዕቤት ኣዝዩ ኣገዳሲ እዩ። ፐርሰናል ዲቨሎፕመንት ኣዝዩ ኣገዳሲ እዩ። ስለዚ ኣነ እንታይ ይኣምን፣ ምስግጋር ወይ ለውጢ ይኣምን። ኣገዳሲ እዩ፣ ክውንነት እዩ። ተራእዩ ኣሎ፣ ተጨቢጡ ኣሎ። ብዙሓት ሰባት ነዚ ኣመስኪሮም ኣለዉ። ኣነ ሓደ ካብኣቶም እየ። ውልቃዊ ዕቤት ወይ ከዓ ግላዊ ዕቤት ወይ ምስግጋር ወይ ለውጢ ወይ ትራንስፎርሜሽን ኣዝዩ ኣገዳሲ እዩ ኣብ ህይወት ማለት እዩ። እዛ ገረብ እዚኣ ትርእይዋ ኣለኹም፣ ኣብ ክልተ እያ ተመቒላ ዘላ። እቲ ጸጋማይ ክፋላ ደረቕ፣ ኣብ ምድረ በዳ ከውሒ ዝመስል ነገር፣ ፍረ ዘይብላ፣ ፍረ ኣልቦ፣ ንምርኣያ እውን ዘየብህገካ። በቲ የማናይ ክፋላ ድማ ከመይ ዝበለ ለምለም ሰቲ፣ እታ ገረብ እውን ጥጥዕቲ፣ ቆጽላ እውን ልምሉም፣ ፍረ እውን ከተፍሪ ትኽእል ገረብ ማለት እዩ። ስለዚ ከመይ ጌርካ ካብ ደረቕ ምድረ በዳ ናብ ለምለም ሰቲ ከተሰጋግሮ ትኽእል ንኩነታትካ ማለት እዩ። ከመይ ጌርካ ካብ ተስፋ ዘይብሉ ወይ ከዓ እተቐብጸ ነገራት ናብ ልሙዕን ጥጡዕን ናብ ፍረ ከብጽሕን ዝኽእል ኩነታት ከተሰጋግሮ ትኽእል፣ ከተልውጦ ትኽእል? እዚ ውልቃዊ ዝኾነ ነገር እንተ ደኣ ጌርናዮ፣ ድሕሪኡ እውን ሓባራዊ ወይ ከዓ ሕብረተሰባዊ ወይ ሃገራዊ ክኸውን ጸገም ኣይኮነን ማለት እዩ። ግን ቅድም ለውጢ ብውልቅን ካብ ግልን እዩ ዝጅምር ማለት እዩ። ዝኾነ ይኹን ዓይነት ለውጢ ቅድም ብውልቂ ብውሽጢ፣ ደሓር ድማ ካብ ውሽጢ ንደገ፣ ካብ ውልቂ ድማ ናብ ብዙሓት እዩ ዝሰግር። ለውጢ ግን ወይ ምስግጋር ግን ወይ ትራንስፎርሜሽን ግን ኣሎ ይኸውን እዩ። ስለዚ መጀመርያ ከም ውልቂ ክትሓስቡ ይደልየኩም። ነዚ መልእኽቲ ዝሰምዑ ዘለኹም ኣብዝን ኣብ ደገን ብዝተፈላለየ ንግላዊ ዕቤት ወይ ከዓ ለውጢ ወይ ትራንስፎርሜሽን ኣብ ህይወትኩም ክኸውን ይኽእል እዩ። ስለዚ I have good news ንዓኻትኩም። ይከኣል እዩ፣ ይኸውን እዩ ማለት እዩ። በቃ ኦሮማይ ተወዲኡ ኢልኩም ሲ ኣብቲ በፂሕኩም ዘሎ፣ ኣብቲ ኮንኩሞ ዘለኹም ደረጃ ሲ መወዳእታ ኣይኮነን። ኢንፋክት ንዝበለፀ ነገር እውን ክኸውን ይኽእል እዩ። ንዝሓሸ፣ ንዝፀበቐ፣ ንዝበለፀ ክኸውን ይኽእል እዩ። ንመምሃር እውን ክኸውን ይኽእል እዩ። ኢንፋክት ንኻልኦት ታሪኽኩም ሰሚዖም ሲ ኢንስፓየርድ ክኾኑ እዮም፣ ክተባብዑ እዮም፣ ክድረኹ እዮም፣ ክህነፁ እዮም ማለት እዩ። ጥራይቲ ይከኣል ምዃኑ ክትፈልጡ፣ ክትኣምኑ ይደልየኩም ማለት እዩ። ካብኡ ሓሊፉ እውን ከም ጉጅለ ብሕብረተሰብ ዝኾነ ይኹን ዓይነት ጉጅለ፣ እንተ ናይ ትካል ጉጅለ ይኹን፣ እንተ ናይ ግብረሰናይ ጉጅለ ይኹን፣ እንተ ናይ ሃይማኖታዊ ጉጅለ ይኹን፣ እንተ ሕብረተሰባዊ ምትእኽኻባት ይኹን፣ ዕላምኡ ፅቡቕ ዝኾነ፣ ሓሳቡ ፅቡቕ ዝኾነ፣ ንፅቡቕ ዝተበገሰ ግን ኣብ ዘይፅቡቕ ኩነታት ዘሎ ክሰጋገርን ክልወጥን ይኽእል እዩ ኢለ ይኣምን። ከምዛ ንሪኣ ዘለና ገረብ፣ I want you to visualize, imagine ክትገብርዎ ትርእስኹም እደሊ ማለት እዩ። Perhaps personal ንዛረብ ስለ ዘለና ሕጂ ግን ናብ ውልቂ፣ ኣብ ሓዳርካ፣ ኣብ ፋይናንስካ፣ ኣብ ጥዕናኻ፣ ኣብ ዝኾነ ይኹን ኩነታትካ እንድሕር ደኣ ኣብ ሕማቕ ኩነታት ኣለኻ፣ ኣብ ድርቀት እንተ ደኣ ኣለኻ ኾንካ፣ ካብ ድርቀት ናብ ልምዓት፣ ካብ ተስፋ ምቑራፅ ናብ ተስፋ ምልምላም ክልወጥ ይኽእል እዩ። እዚ ግን ብውልቂ እዩ ዝጅምር ኢና ንብል ዘለና። ካብ ግሊ እዩ ዝጅምር፣ ካብ ውሽጢ እዩ ዝጅምር እየ ዝብል ዘለኹ እሞ፣ ለውጢ ይከኣል እዩ። ምናልባት እዚ ካበይ ኣምፂኡ እዩ ዝዛረብ ዘሎ? ብቲዮሪ ወይ ከዓ ብክልስ ሓሳብ ጥራይ ድዩ ንዝብል ነገር፣ ኣነ ፐርሰናሊ ኣብ ህይወተይ ዝተፈጥረ ክነግረኩም ደሊ ማለት እዩ። ብመጀመርያ ኣነ ኣብ ህይወተይ፣ ኣብዛ መፅሓፍ ፅሒፈያ ዘለኹ Navigating Through the Wilderness ትብል ማለት እዩ። ኣብ ህይወተይ ዝተፈፀመ ታሪክ ከካፍለኩም ደስ ይብለኒ። እዚ ሕጂ ኮይነዮ ዘለኹ ኣይኮንኩን። ክጅምር ከለኹ ከምኡ ኣይኮነን ህይወተይ ተጀሚሩ ነይሩ ማለት እዩ። ብንእስነተይ ገና ወዲ 4 ወርሒ ከለኹ፣ I know ኣደይ መይታ ማለት እዩ ብሕማም ምኽንያት። ድሕሪኡ እውን ዓብ ሓወይ በራሪ ጥይት ወጊኣቶ መይቱ። ድሕሪኡ ዓባየይ ብሕማም ሞይታ፣ ብጓህን ሕማምን ማለት እዩ። ኣብ ርእሲኡ ኣቦይ ተጋዳላይ ስለ ዝነበረ ድማ ንሃገሩ ክከላኸል ተሰዊኡ ሞይቱ ማለት እዩ። ስለዚ ገና ወዲ 4 ዓመት ከይኮንኩ ከለኹ እዞም ብሉፃት ዝኾኑ ቤተሰብ ስኢነ። ስለዚ ከምዚኦም ዝኣመሰሉ ቤተሰብ ስኢንካ ኦርፋን ክትከውን ከ ወይ ዘኽታም ክትከውን ከለኻ ኣብ ውሽጥኻ ዝስማዓካ ኢሞሽናሊ ይኹን ሳይኮሎጂካሊ ይኹን እቲ ፊዚካል ኒድ ይኹን ከቢድ ምዃኑ ንፈልጥ ኢና፣ ብፍላይ ከዓ ኣብቲ ናትና ዘለናዮ ሕብረተሰብ ማለት እዩ። ይኹን ደኣ እምበር ኣብ ሓደ ኦርፋን ዓብየ። እቲ ኦርፋን ዘገርም ዝኾነ ኦርፋን ኣብ ዓዲ ኳላ፣ ምናልባት ኣብኡ ዘለኹም ትፈልጡ ትኾኑ ወይ ኣብኡ ዝሓለፍኩም፣ ስዊስ ኢቫንጀሊካል ናይል ሚሽን ዝብል፣ ካብኡ ተማሂረ፣ እንደገና ዓብየ፣ you know፣ ከምቲ ኩሉ ሰብ ዝገብሮ ድማ ስግረ ዶብ ገይረ ኣብ ሱዳን ብሰሃራ ብምድረ በዳ እንደገና ድማ ብሜዲትራኒያን ሲ ወይ ከዓ ኣብ ማእኸላይ ባሕሪ እንደገና ኣብ ዓዲ እንግሊዝ ኣትየ ድማ እዚ ሕጂ ኮይነዮ ዘለኹ ሰብ ኮይነ ማለት እዩ። ናው ናይ ነዊሕ ዓመታት ብሓፂር ሰከንድታት እየ ዝነግረኩም ዘለኹ። ዕላምኡ ግን እንታይ እዩ? ካብ ከምዚ ህይወት ወፂኻ ንኻልኦት ንበረኸት ክትከውን ትኽእል ኢኻ። ሓደ እዋን ዝሓዝን፣ ዝጉሂ፣ ዝቐንእ፣ ዝፈርህ፣ ዝስንብድ ዝነበርኩ ሰብ፣ ሕጂ ግን ንኻልኦት ከይስንብዱን ከይፈርሁን ክልወጡን ከም ዝኽእሉን ዝገብር ህይወት ክትገብር ትኽእል ኢኻ፣ ክኸውን ይኽእል እዩ ማለት እዩ። ብርግፅ ኣነ ኣይኮንኩን ኩሉ ገይረዮ። ኣብ ህይወተይ ብዙሓት ዝተሳተፉ ኣለዉ። ቅድም ኣምላኽ እዩ፣ ካልኦት ድማ ሰናይ ዝገበሩ ሰባት፣ ነቲ ኦርፋን ዝተኸሉ ሰባት ኣለዉ። ኣብ መንገዲ እውን ብዙሓት ዘተባብዑን ዝሃነፁን ዘበርከቱን እጃማት። ስለዚ ውፅኢት ናይ ኩሉ እየ። ዝያዳ ኩሉ ግን እቲ ነዛ ህይወት እዚኣ ዝፈጠረ እግዚኣብሔር ስሙ ይመስገን። ነዛ ኮይነያ ዘለኹ ህይወት ንኻልኦት እውን ንበረኸት ክኸውን ዝገበረ ንሱ እዩ። ኣብዛ ጉዳይ፣ ኣብዛ ታሪክ እዚኣ ንምንታይ እየ ዘካፍለኩም ዘለኹ ርኢኹም? ብክልስ ሓሳብ ብቲዮሪ ጥራይ ኣይኮነን ማለት እዩ። ምስግጋር እንታይ ምዃኑ፣ ለውጢ እንታይ ምዃኑ እፈልጦ፣ ጨቢጠዮ፣ ወኒነዮ፣ እነብረሉ እውን ኣለኹ እዩ ማለት እዩ። እቲ ሓደ እዋን ዝነበረ ደረቕ ምድረ በዳ ዝመስል ህይወት ማለት እዩ፣ ሕጂ ማይ ውሒዙስ፣ ለምሊሙስ፣ ጠጢዑስ፣ ፍረ ኮይኑስ ንኻልኦት ድማ ንበረኸት ይኸውን ኣሎ ማለት እዩ። እቲ ዝነበረ ድርቀት፣ ውሽጣዊ ድርቀት፣ ኢሞሽናል ድርቀት፣ you know፣ ፍርሃት፣ ስግኣት ዝኣመሰል፣ ተስፋ ምቑራፅ ዝመስል፣ ሓደ ሓደ ግዜ እውን ሞት ዘመነካ ዝነበረ ኩነታት ተለዊጡ ሲ ሕጂ ንኻልኦት ኣጆኹም ተስፋ ኣለዎ ምባል ዓቢ ለውጢ እዩ። ምስግጋር ዝበሃል፣ ለውጢ ዝበሃል ንሱ እዩ። እዚ ግላዊ ምስግጋር እዩ ማለት እዩ። እዚ ከመይ ኢሉ ኮይኑ እንድሕር ኢልና ገለገለ ሓሳባት ከካፍለኩም እደሊ። ከመይ ኢሉ ኮይኑ ዝብል ማለት እዩ። ዝኾነ ይኹን ነገር፣ ብፍላይ ለውጢ ወይ ምስግጋር ካብ ሓሳብ እዩ ዝጅምር። ካብ ሓሳብ እዩ ዝጅምር። ንኣብነት እዚ ንሪኦ ዘለና ተኽሊ፣ ሓደ እዋን ቅድሚ ዓብዩ ጠጢዑ ፍረ ኣብ ምሃብ ዘርኢ እያ ተዘሪኣ። እታ ዘርኢ ኣብ ምድሪ ትቕበር፣ ንምድሪ ሰንጢቓ ድማ ትበቁል፣ ብኡ ገይራ ዓብያ ድማ ዘርኢ ወይ ከዓ ኣብ ፍረ ትበፅሕ ማለት እዩ። እዛ ንእሽቶ ሓሳብ ኣብ ርእስና፣ ኣብ ውሽጥና፣ ኣብቲ ሳብኮንሽንስ ናትና ሓሳብ ኣብ ፅንኩር ኩነታት ከለኻ ክልወጥ ይኽእል እየ፣ ክዓቢ ይኽእል እየ፣ ነገራት እዚ ኩነታት ክቕየር ይኽእል እዩ ዝብል እምነት ወይ ሓሳብ ኣብ ውሽጥና ምስ ዝሓድር ድሕሪኡ ታሪኽ እዩ ዝኸውን። ንኣብነት ብዛዕባ እዛ ዘርኢ እዚኣ ክንሓስብ ከለና፣ እዛ ዘርኢ እዚኣ ሲ ኢማጂን ሓደ ሓረስታይ ሲ ዝርእ ኣቢሉ ከይዱ ይድቅስ ናብ ገዝኡ። ድሕሪ ዝተወሰነ መዓልቲ ግን እታ ዘርኢ ሲ ሰንጢቓ፣ መሬት ሰንጢቓ ወፂኣ ክትበቁል ክትጅምር ከላ ተኣምራት ደይኮነን፣ ሚራክል ደይኮነን፣ ግን ናይ ዘርኢ ምዝራእ ግን ሓላፍነት ኣለዎ ማለት እዩ። እታ ዘርኢ እንተዘይተዘሪኣ ግን እሾኽን ዳንዴርን ፃህያይን ጥራይ ዝኸውን ማለት እዩ። ኢኹም ኣብ ርእስና ድማ ናይ ሓሳብ ዘርኢ ክልወጥ እየ፣ ክዓቢ እየ፣ ኩነታተይ ክቕይር እዩ፣ ውሽጣዊ ዝኾነ ዕቤት ክፈጥር እየ ኢልና ክንሓስብ ባህርያዊ እዩ፣ ክኸውን ኣለዎ። ከምኡ እንተ ደኣ ጌርና ጥራይ ኢና ለውጢ ክመፅእ ዝኽእል ማለት እዩ። ስለዚ ኢማጂን እዚ ዘለኹሞ ኩነታት ሕጂ ኣብ ዝተፈላለየ ቦታ፣ ገሊኹም ኣብ ኣፍሪካ ኣለኹም፣ ገሊኹም ኣብ ሚድል ኢስት ኣለኹም፣ ገሊኹም ኣብ ኣሜሪካ ኣለኹም፣ ገሊና ኣብ ኤውሮፓ ኣለና። ኣብ ዝተፈላለየ ኩነታት ከለና ናይ ገሌና ናይ ሓዳር ኩነታት ክኸውን ይኽእል፣ ናይ ጥዕና ኩነታት፣ ናይ ፋይናንስ ኩነታት ክኸውን ይኽእል። ኣብታ ዘለኹማ ቀውጢ ዝኾነ ወይ ከዓ ፅንኩር ኩነታት ማለት እዩ። እዛ ሓሳብ እዚኣ ናይ ለውጢ ሓሳብ፣ ናይ ዕቤት ሓሳብ፣ ናይ ምስግጋር ሓሳብ፣ ናይ ምቕያር ሓሳብ ይኸውን እዩ ዝብል ሓሳብ እንተ ደኣ ሓሲብና ውሽጥና፣ ኣብቲ ሳብኮንሽንስ ናትና፣ ኣብቲ ውሽጥና፣ ኣብቲ ልብና እንድሕር ደኣ እዛ ሓሳብ እዚኣ ከም ዘርኢ ኣእቲናያ፣ እዛ ዘርኢ እዚኣ ክትበቁል፣ ክትጥጥዕ፣ ፍረ ክትፈሪ፣ ንኻልኦት ድማ ንበረኸት ክትከውን ትኽእል እያ። ስለዚ ዝኾነ ለውጢ ካብ ሓሳብ እዩ ዝጅምር። ክልተ መሰረታዊ ጌጋ ትፅቢት ኣለና ብዛዕባ ለውጢ። ቀዳማይ ነገር ኣምላኽ ንኩነታትና ክልውጦ ንፅበዮ ማለት እዩ። እንታይ ማለት እዩ? ፓሲቭ ዝኾነ ኣመለኻኽታ፣ ፓሲቭ ዝኾነ ኣተሓሳስባ፣ ድስኩል ማለት እዩ። ምንም ነገር ኣይትገብርን። እዚ ድንዙዝ፣ ድስኩል ወይ ከዓ ፓሲቭ ዝኾነ ኣብ ዝኾነ ይኹን ነገር ለውጢ ኣይትርኢን ኢኻ። ጌጋ እዩ ብመሰረቱ። እቲ ካልኣይ ድማ ኩነታትና ድማ ንባህርያትና ክልውጦ ንፅበ። ኣምላኽ ንኩነታትና ክልውጦ፣ ኩነታትና ድማ ንባህርያትና ክልውጦ ንፅበ። ገለገለ ሰባት ምስ ሓመሙ፣ ምስ ተሸገሩ፣ ወይ ኣብ ክፉእ ነገራት ምስ ወደቁ ሽዑ ክልወጥ እየ ኢሎም ይሓስቡ ማለት እዩ። ወይ ምስ ከሰሩ ወይ ምስ ተበተኑ፣ ዝኾነ ይኹን ነገር ቅድሚ ምዃን ምክልኻል እዩ ዝሓይሽ። እንታይ ዝበሃል ኣዘራርባ ኣሎ? "Preventative measure is better than curative" ዝበሃል ኣሎ። ካብ መድሃኒት ምሃብ ኣቐዲምካ ከይከውን ምጥንቃቕ ኣፀቢቑ ኣገዳሲ እዩ። ስለዚ ንለውጢ ንኽንልወጥ ስጉምቲ ምስ እንወስድ ጥራይ እዩ ለውጢ ዝመፅእ። ኣክሽን፣ ስጉምቲ። እንታይ ዓይነት ስጉምቲ ክኸውን ይኽእል? ኮነ ኢልካ ኢንተንሽናል ዝኾነ ስጉምቲ። ገለ ስቴፕስ ክንከይድ ኢና። እዚ ለውጢ እዚ፣ እዚ ዝኾነ ይኹን ለውጢ፣ ኣስተውዕሉ፣ ዝኾነ ይኹን ለውጢ ብሓሳብ እዩ ዝጅምር ኢና ንብል ዘለና። ስለዚ እቲ ሓሳብ ከመይ ገይሩ እዩ ኣብ ፍረ ዝበፅሕ? ከመይ ገይሩ እዩ ኣብ ለውጢ ዝበፅሕ? ከመይ ገይሩ እዩ ኣብ ሙያ ወይ ከዓ ኣብ ሓደ ለውጢ ወይ ትራንስፎርሜሽን ዝበፅሕ ኢና ክንርኢ ዘለና ማለት እዩ። ስቲቨን ሪቻርድ ዝበሃል ሰብ እንታይ ኢሉ? "To get something different, you must do something different." ቅድሚ ሕጂ ዘይነበረካ፣ ቅድሚ ሕጂ ዘይኮንካዮ፣ ቅድሚ ሕጂ ዘይጨበጥካዮ፣ ዘይወነንካዮ፣ ዘይርኢኻዮ ነገራት ክትከውን እንተ ደኣ ደሊኻ፣ ገለ ዲፍረንት፣ ቅድሚ ሕጂ ጌርካዮ ዘይትፈልጥ ነገር ክትገብር ትክእል ኣለካ እምበር፣ ብትምኒት ጥራይ፣ ብይኸውን ጥራይ፣ ብድስኩል ወይ ከዓ ፓሲቭ ዝኾነ ኣመለኻኽታ ለውጢ ይመፅእን። ስለዚ I know ብዙሕ ትምኒታት፣ ብዙሕ ሃረርታ፣ ብዙሕ ድልየታት ከም ዘለና፣ ግን the only thing ውሑስ ክንገብሮ እንኽእል ቅድሚ ሕጂ ጌርናዮ ብዘይንፈልጥ ነገራት ምስ እንገብሮ ጥራይ እዩ እቲ ለውጢ ተጨባጥነት ዝረክብ ወይ ከዓ ክውንነት ትረክብ። ገለ ንኽንልወጥ ኣወንታዊ ዝኾነ ኣመለኻኽታ ወይ ከዓ መምርሒ ወይ ከዓ ዝጭበጥ መምርሒ ምስ ዝህልወና ጥራይ ለውጢ ዝፍጠር። ንኣብነት ለውጢ ግላዊ እዩ፣ ስለዚ ክልወጥ ይግባእ እንዲልና ክንሓስብ ኣለና። ለውጢ ከምዚ ዜግነት ኣይዕደለካን እዩ፣ ከምዚ ፆታ ኣይዕደለካን እዩ፣ ከምዚ ብሄር ኣይዕደለካን እዩ። እንታይ ደኣ እዩ? ግላዊ እዩ። ኣነ እየ ክልወጥ ዘለኒ፣ ኣነ እየ ኣርኣያ ክኸውን ዘለኒ፣ ኣነ እየ ባዕለይ ነቲ ክኾኖን ክደልዮን ክኾኖን ዝግብኣንስ ክደልዮ ዘለኒ፣ ክጭብጦ ከውሕሶ ዘለኒ ኢልና ሲ ለውጢ ግላዊ እዩ። እንተ ግላዊ ዝኾነ ለውጢ ዘይጨቢጥና ከም ሰብ ተኣኪብና ምንም ቁም ነገር የለን። እተለወጠ ምስ ዝተለወጠ ክኸውን ከሎ እዩ ሞር ዘድምዕ ኢና ንብል ዘለና ማለት እዩ። ውሽጣዊ ዝኾነ ለውጢ፣ ግላዊ ዝኾነ ለውጢ እንድሕር ዘይብልና ኮይንና ግን ምንም ነምፅኦ ነገር የለን። ስለዚ ለውጢ ግላዊ እዩ። ስለዚ ክልወጥ ይግብኣኒ ኢልና ንርእስና ክነእምን ኣለና። ካልኣይ ለውጢ ይከኣል እዩ። ስለዚ ክልወጥ ኣለኒ ኢልካ ክትኣምን ኣለካ ማለት እዩ። ዝገበርዎ፣ ዝጨበጥዎ፣ ዝወነንዎ ሰባት ኣለዉ ኣብ ከባቢና። ርሑቓት ኣይኮኑን፣ ብዙሓት ኣይኮኑን፣ ብዙሓት እዮም፣ ሶሪ፣ ሒደት ኣይኮኑን። እንተ ብውልቂ፣ እንተ ብሃገር፣ እንተ ብእኩብ፣ እንተ ብትካል ክንርኢ ከለና ለውጢ ንለውጢ ዝጨበጡ ሰባት ስለ ዘለዉ ኣነ ድማ ለውጢ ይከኣል እዩ፣ ስለዚ ክልወጥ ኣለኒ ኢልና ሲ ክንኣምን ኣለና። ኣመለኻኽታና ጸብለል ክብል ኣለዎ። ድኹም ዝኾነ ኣመለኻኽታ፣ ብሓንካስ ኣካይዳ፣ ብፈረቓ ልቢ ለውጢ ኣይርከብን። ሳልሳይ፣ ለውጢ የርብሓኒ እዩ እሞ ስለዚ ምስ ዝልወጥ ክዓብን ክረብሕን እየ ኢልና ክንኣምን ኣለና። ዝኾነ ይኹን ለውጢ የርብሕ እዩ፣ የርብሓኒ እዩ፣ በነፊት ኣለዎ፣ በረኸት ኣለዎ ኢልናስ ክንኣምን ክንክእል ኣለና። እዘን ነገራት እዚኣተን እንድሕር ደኣ ግላዊ ለውጢ እዩ ዝጅምር፣ ስለዚ ክልወጥ ኣለኒ፣ ለውጢ ይከኣል እዩ፣ ስለዚ ክልወጥ እየ፣ እንደገና ድማ ለውጢ የርብሓኒ እዩ፣ ስለዚ ንለውጢ ክጉስጉስ እየ ወይ ከዓ ክስጉም እየ ወይ ከዓ ክምርሽ እየ ወይ ከዓ ንለውጢ ከውፍር እየ ኢልና ምስ እንሓስብ ለውጢ ተግባራዊ ክኸውን ይኽእል እዩ ማለት እዩ። ሓደ ካብቲ እዚ ምርዳእ እዚ እንድሕር ደኣ ተረዲኡና ቅጽበታዊ ክንገብሮ ዘለና ለውጢ ቅጽበታዊ ውሳነ ዘገምታዊ ምንቅስቃስ ይጠልብ። Very important፣ ኣገዳሲ። ቅጽበታዊ ውሳነ ወይ ከዓ ስጉምቲ ዘገምታዊ ግን ምንቅስቃስ ይጠልብ። እንታይ ማለት እዩ? ሎሚ ክትውስን ትኽእል ኢኻ፣ ሕጂ ክትውስን ትኽእል ኢኻ። ሎሚ ምሸት ግን ለውጢ ትደልዮ ነገር ግን ከምዚ ልክዕ ተኽሊ ዝተተኺላስ በቂላሲ ፍረ ክትፈርሲ ኣይትጽበን ኢኻ within 24 hours ማለት እዩ። I think ሓደ ሓደ ግዜ ከምኡ ኢና ንጽበ ማለት እዩ። No፣ ፕሮሰስ ኣለዎ፣ ስቴጅስ ኣለዎ፣ መስርሕ ኣለዎ። ዘገምታዊ፣ ግራጅዋል ዝኾነ ንእሽተይን ቀጻልን ዝኾነ ኣተሓሳስባ ክህልወና ክኽእል ኣለዎ። ብሓንሳእ ኦቨርናይት ዝኸውን ግን ከምኡ ኣይኮነን። ከምዚ ሎቶሪ ክበጽሓካ ትሓስብ ተደኣ ኣለኻ ኮንካ፣ ወል፣ ከምኡ ኣይኮነን። ኣብ ዓዲ እንግሊዝ ከምኡ ዝበሃል ኣዘራርባ ኣሎ። ካብ ሎቶሪ ዝበጽሓካስ ክልተ ግዜ በርቂ ክጸፍዓካ ይሓይሽ ይበሃል። ሓቂ እዩ። ንለውጢ ድማ ከምኡ እንድሕር ደኣ ንሓስብ ኣለና ኮይንና፣ ሃንደበት ወይ ገለ ነገር መብረቕ በሪቑ ሰማይ ተኸፊቱ ወይ ከዓ ካውሒ ተጨዲዱ እንድሕር ደኣ ተኣሽሙ ዝኸውን ኮይኑ፣ ከምኡ ኣይኮነን ለውጢ። ንለውጢ ቅጽበታዊ ውሳነ የድሊ፣ ግን ዘገምታዊ ምንቅስቓስ ወይ ከዓ ፕሮሰስ ግን ከም ዝጠልብ ክንፈልጥ ኣለና። I think ብዛዕባ እቲ ውሳነ ፍሬድ ስሚት ዝበሃል እንታይ ኢሉ፣ "If you really wanted to be any different, you would be in the process of changing right now" ኢሉ። Right now፣ ሎማዓንቲ፣ ሕጂ። ምኽንያቱ ማክስ ዲፐር እንታይ ኢሉ፣ "We cannot become what we need to be by remaining what we are" ኢሉ። ከምቲ ቀደም ዝኾንናዮ ብምዃንሲ ነቲ ተደልዩ ዘሎ ለውጢ ክነምፅኦ ኣይንኽእልን ኢና። ብኻልእ ኣዘራርባ፣ in somehow, in some way ክንልወጥ ክንክእል ኣለና፣ ክንብገስ ኣለና፣ ክንሓስብ ኣለና፣ ኢንተንሽናል ክንከውን ኣለና፣ ስጉምቲ ክንወስድ ክንክእል ኣለና ማለት እዩ። እንተዘይኮይኑ ግን ግላዊ ለውጢ ኣይንረኽቦን ኢና ማለት እዩ። ግላዊ ለውጢ ኣብ ህይወትና ተግባራዊ ንክኸውን ግን ቀዳማይ ቅጽበታዊ ውሳነ ሕጂ ማለት እዩ። እቲ ካልኣይ ግን ዘገምታዊ ዝኾነ ምንቅስቓስ ይጠልብ። ቀጻሊ ነንእሽተይ ግን ኩሉ ግዜ ገስጋሲ ዝኾነ ህይወት ይጠልብ። እዚ እንተ ደኣ ኣሎ ለውጢ ክጭበጥ ይከኣል እዩ። ካልኣይ ብዛዕባ ለውጢ ክንሓስቦ ዘለና፣ ሓደ ሰብ ንሓደ ሰብ ክልውጦ ኣይክእልን። ኣነ ክልውጠኩም ኣይክእልን። ኢንፎርም እየ ዝገብረኩም ዘለኹ፣ እጸልወኩም እየ ዘለኹ፣ ጋይዳንስ እየ ዝህበኩም ዘለኹ እምበር ኣነ ክልውጠኩም ኣይክእልን። እዚ መምህር እዚ ክልውጥ እየ። ገለ ሰባት እንታይ ይብሉ? "ዋ፣ ኣብቲ ተማሂረስ ወላ ሓንቲ ግን ኣይተለወጥኩን" ይብሉ። ዌል፣ ኣብ ኣኼባ ከይደስ ወላ ሓንቲ ግን ኣይተለወጥኩን። ዌል፣ ማንም ሰብ ክልውጠካ ኣይክእልን። እንተ ደሊኻ ጥራይ ኢኻ ክትልወጥ ትኽእል። እንተ ወሲንካ ጥራይ ኢኻ ክትልወጥ ትኽእል። ክልወጥ ኣለኒ፣ ይግብኣኒ፣ ለውጢ የርብሓኒ ኢልካ እንተ ኣሚንካን እንተ ወሲንካን ጥራይ ኢኻ ክትልወጥ ትኽእል። ገሌና እውን ንኣምላኽ ለውጠኒ እንዶ እቲ ኣምላኸይ ንብሎ። ወል፣ ኣምላኽ ባዕሉ እውን እንታይ ዝብል? "ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣስ ኣይትምሰልዋ" እዩ ዝብል። እስኻ ኢኻ ትልወጥ። ምኽንያቱ ንኽትልወጥ ኩሉ መንገዲ፣ ኩሉ ኣፍ ደገ፣ ኩሉ ፕሪንሲፕልስ፣ ኩሉ መምርሒ ሂቡካ ኣሎ ማለት እዩ። ኣፍሲስልካ ኣሎ። እቲ ናይ ለውጢ ወሳኒ ግን ንስኻ ኢኻ። መዘውር ናይ ለውጢ ግን ኣብ ልብኻ እዩ ዘሎ። ብርቱዕ ሃረርታ፣ ፍቓድ፣ ወኒ፣ ባህጊ ንለውጢ የድልየካ። እንታይ ዝበሃል ኣዘራርባ ኣሎ? "If there is a will, there is a win" ዝበሃል ኣዘራርባ ኣሎ። ድሌት እንተሎ ዓወት ኣሎ። ንዓወት ክትጭብጦ ድሌት ንኽትልወጥ ማለት እዩ። ድሌት ንኽትዓቢ እምበር ሓደ ሰብ ንሓደ ሰብ ክልውጦ ኣይክእልን እዩ። ስለዚ እዚ ክንሓስብ ይግብኣና ማለት እዩ። ካልእ ብትምኒት ጥራይ ግላዊ ለውጢ ኣይርከብን እዩ። እንታይ ማለት እዩ ትምኒት? ገለገለ ንብሎ ኣሎ። ብፍላይ ሓድሽ ዓመት ተስፋ ገብር ኣብዚ ዓመት እዚ ክንልወጥ፣ ተስፋ ገብር እስኪ ሎሚ ከዓ ቀንዓና፣ ተስፋ ገብር ገለገለ ዝበሃል ኣዘራርባ ኣሎ። ብትምኒት ጥራይ ግላዊ ለውጢ ይርከብን እዩ። ተስፋ ገብር ሓደ መዓልቲ ክልወጥ። ገለገለ ሰባት ርኢኹም ኣለኹም፣ ተናዲዶም ዝዛረቡ፣ ሓሪቖም ዝዛረቡ፣ ዝራገሙ፣ ዝጻፍዑ ወይ ኣብ ኢዶም ብዘሎ በትሪ ይኹን ብኬሪ ይኹን ሰብሩልካ ሽዑ እንታይ ኮንካ ደኣ ከምኡ ጌርካ እንታይ እሞ ገብር ኢለካ ተስፋ ገብር ሓደ መዓልቲ ክቕየር ይብሉ። ገሊኣቶም ከዓ በቃ ተፈጢራትኒ እንዲ ከምኣ ክኸውንስ ተፈጢራትኒ። በትሪ ንክትሰድድ፣ ንክትፃረፍ፣ ንክትራገም ከምኣ ኢልካ ተፈጢርካ ኣይፋሉ። ስለ ድመረፅካዮ እምበር፣ ስለ ደይፀላእካዮ እምበር፣ ስለ ዘይተፋታሕካ፣ ስለ ዘይተባተኽካ ካብኡ እምበር። ብተስፋ ግን ዝልወጥ የለን። ገሊኣቶም ስለምንታይ ከምዚ ይኸውን ከም ዘለኹ ይፈልጥን ይብሉ። ወል ነግረካ፣ ከምኡ ክትከውን ስለ ዝመረፅካ ጥራይ። እንተ ደኣ ፀሊእካዮ፣ እንተ ደኣ ግላዊ ለውጢ ኣብ ዝኾነ ይኹን ነገር መሪፅካ፣ እንተ ደኣ ስጉምታዊ ኮንካ፣ እንተ ደኣ መስርሕ ናይ ለውጢ ወይ ከዓ ስርዓተ ለውጢ እንተ ደኣ ተኸቲልካ ክትልወጥ ዝከኣል ነገር እዩ። ስለዚ ብትምኒት ጥራይ ኣይልወጥን እዩ ማለት እዩ። ተስፋ ብምግባር ጥራይ ኣይልወጥን እዩ። እንታይ ማለት እዩ እዚ? ኣይትጸሊ ማለት ኣይኮነን፣ ኣብ ኣምላኽ ኣይትወከል ማለት ኣይኮነን። ጽቡቕ እዩ። ምንጩ ኩሉ ጽቡቕ ኣምላኽ እዩ። ኣምላኽ እውን እዩ ዝልውጥ። ግን ተስፋ ስለ ዝገበርካ ጥራይ ኣይትልወጥን ኢኻ። ስጉምቲ የድሊ፣ ባህጊ የድሊ፣ ሬዚስታንስ፣ ሬዚሊያንስ የድሊ። በቃ ነቲ ዝፈታተነካ ነገር ናብቲ ቅኑዕ መንገዲ፣ ናብቲ ግላዊ ዕቤት፣ ናብቲ ክትኮኖ ዝግባኣካ ነገር፣ ንርእስኻን ንኻልኦትን ክትኮኖ ዝግባኣካ ኣድማዒ ዝኾነ ኣፍራይ ዝኾነ ለውጢ ክተምፃሉ ትኽእል ምጉዓዝ ምግስጋስ የድሊ ማለት እዩ። እንታይ እዮም እቶም ፍልጠት ስርዓተ ለውጢ ይጠልብ? ለውጢ ፍልጠት ስርዓተ ለውጢ እንታይ እቲ ስርዓተ ለውጢ? ቀዳማይ ነገር ኣተሓሳስባኻ ምስ ዝልወጥ እምነትካ ይልወጥ። እምነትካ ዝብል ቃል ብሊፍ ማለት ናይ ሃይማኖት እምነትካ ጥራይ ዘይኮነ፣ እቲ ብሊፍ ሲስተም ማለት እዩ። ንነገራት ዘለካ ኣረኣእያ፣ ንነገራት ዘለካ ኣመለኻኽታ፣ ንነገራት ዘለካ ነገራት ከመይ ይሰርሑ፣ ነገራት ከመይ ይኾኑ ዝብል ኣተሓሳስባ ማለት እዩ። ኣተሓሳስባኻ ምስ ዝልወጥ እዩ እቲ ብሊፍ ሲስተም ናትካ ዝልወጥ ማለት እዩ። እንታይ ማለት እዩ? As a man thinks in his heart, so is he. ሰብ ከምቲ ብልቡ ዝሓስቦ ከምኡ እዩ። ብኻልእ ኣዘራርባ ኣብቲ ውሽጥኻ ዘሎ መንነት ኣተሓሳስባኻ ንሱ ንኣብነት ሃብታም እንተ ደኣ ኮይኑ እቲ ኣተሓሳስባኻ ሃብቲ ክመፅእ ይኽእል እዩ። ሃብታም ክንብል ከለና not necessarily financial፣ ብኩሉ ሸነኽ ማለት እዩ። እንተ ደኣ እቲ ውሽጥኻ ቁጡብ ኮይኑ፣ እንተ ደኣ ውሽጥኻ ቁንጹብ ኮይኑ፣ እንተ ደኣ ውሽጥኻ ግን ኣብቲ ሰብኮንሽንስ ናትካ፣ you know፣ ከምኡ ኢኻ ትኸውን። ንኣብነት ገለገለ ንደቅና ክነዕብዮም ከለና ወይ ክንዓቢ ከለና ዝተባሃልናዮ ነገራት ኣብቲ ውሽጥና፣ ኣብቲ ሰብኮንሽንስ ናትና እንታይ ሽሙ ዝኾነ ኣሎ። ንኣብነት እንታይ ዝበሃል ኣዘራርባ ኣሎ? ንሕና ድኻታት ኢና፣ ገንዘብ የብልናን፣ ስለዚ ገንዘብ ሓደራኻ ከይተጥፍእ፣ you know፣ ምንም ኣይንኽእልን ኢና፣ ምንም የብልናን፣ ዓቕሚ የብልናን ኢሉ እንድሕር ደኣ ንሓደ ንውላዱ ዕብይዎ፣ ኣብ ውሽጡ እንታይ ዝብል ኣተሓሳስባ እዩ ዝዓቢ? ኣይክእልን እየ፣ ከንደልህፅ እየ፣ ምንም የብለይን ዝብል ኣተሓሳስባ እዩ። ምኽንያቱ እቲ ኣብ ውሽጢ ሰባት እቲ ትሓስቦ ትዛረቦ እሞ እቲ ትዛረቦ ከዓ ይኸውን፣ ይቐርፀካ ማለት እዩ። ሕጂ ሰብ በቲ ብውሽጡ ዝሓስቦ ከምኡ እዩ ክብለና ከሎ እንታይ ማለት እዩ? ኣብ ውሽጥኻሲ እቲ ብደገ ዝግለጽ ሲስተም እቲ ውሽጥኻ ዘሎ ሶፍትዌር፣ ልክዕ ከምዚ ሶፍትዌር ናይ ኮምፒውተር ንበሎ፣ እቲ ሃርድዌር ኣብ ደገ ስክሪን ትርእይዎ ዘለኹም ሕጂ ብኸመይ ዓይነት ትርእዮ ከም ዘለኹም፣ እቲ ኣብ ውሽጢ ዘሎ ሶፍትዌር ናይታ ኮምፒውተርኩም እዩ ነቲ ሃርድዌር ክግለጽ ዝገብሮ ዘሎ ማለት እዩ። ኣብ ውሽጢ ሶፍትዌር እንድሕር ዘየለ ኮይኑ ነቲ ደገ ወይ ከዓ ስክሪን ወይ ከዓ ሃርድዌር ዝበሃል ነገር ክግለጽ ዝገብሮ ነገር የለን ማለት እዩ። ካብኡ ንላዕሊ ክኸውን ኣይክእልን። ከምኡ ድማ እቲ ውሽጣዊ ኣተሓሳስባና ሃብታም ንክንከውን ድዩ፣ ለባማት ንክንከውን ድዩ፣ ኣድማዕቲ ንክንከውን ድዩ፣ ብልፁጋት ንክንከውን ድዩ፣ ምዕቡላት ንክንከውን ድዩ፣ ኣበርከትቲ ንክንከውን ድዩ፣ ውሽጣዊ ኣተሓሳስባኻ ወሳኒ እዩ ማለት እዩ። ስለዚ ናብቲ ኣርእስተይ ክምለስ፣ ግላዊ ለውጢ ወይ ከዓ ፐርሰናል ትራንስፎርሜሽን ኣብ ፅንኩር ኩነታት እንዲና ንብል ዘለና። ነቲ ፅንኩር ኩነታት ሲ ክትሰግሮ ትኽእል፣ ለውጢ ከተምፃሉ ትኽእል ውሽጣዊ ኣተሓሳስባኻ ወሳኒ ኢና። ንኣብነት ከምዚ ኣቐድም ኣቢለ ዝነገርኩኹም ታሪኽ፣ ኣነ ምናልባት ናተይ ኣበርክቶስ እንታይ ኮን ነይሩ እንድሕር ኢልኩም፣ ወል እቲ ኩነታት ክፀቕፀኒ ኣይሓደኩን፣ ኣይመረፅኩን። ካብቲ ኩነታት ክወፅእ እኽእል ምዃነይ፣ the more ኣብ ኣምላኽ ተፀጊዐ ይኽእል ከም ዝኾነ ድማ ውሽጠይ በርቲዑ፣ ኣተሓሳስባይ ሃብቲሙ፣ ስለዚ ድማ ሰይረ ወይ ከዓ ፈንጢሰ ክወፅእ ኣኽኢሉኒ ማለት። ኣብ ክንዲ ዘይጠቅም ነገራት ክሓስብ፣ ዝጠቅም ነገራት ክሓስብ ኣኽኢሉኒ። ኣብ ክንዲ ብዛዕባ እቲ ዝኾነ ታሪኽ ኣብ ቁስሊ፣ ኣብ ሞት፣ ኣብ ኩነኔ፣ ኣብ ዘይጠቅም ነገራት ኣብ ክንዲ ዝሓስብ ወይ ከዓ ንዕኡ ኮንተምፕሌት ኣብ ክንዲ ዝገብር፣ ወይ ካብዚ ክወፅእ ከም ዝኽእል፣ ንርእሰይ ኮይነ ንኻልኦት ከም ዝኸውን፣ ንበረኸት ከም ዝኸውን፣ ክስገር ከም ዝኽእል ሲ ናተይ ኣተሓሳስባ ወሳኒ ኣሎ። ከምቲ ኣብ ውሽጥኻ እትሓስቦ ከምኡ ድማ እቲ ብሊፍ ሲስተምካ ይኸውን። ስለዚ እቲ መልእኽቲ እንታይ እዩ? ግላዊ ዕቤት ኣብ ህይወትኩም ዶ ትደልዩ ኣለኹም? ይከኣል እዩ። ኣተሓሳስባኻ ምህብታም እዩ። ሃብታም ዝኾነ ኣተሓሳስባ። ስለዚ ዝኾነ ይኹን ነገር ካብ ኣተሓሳስባ እዩ እሞ፣ ኣተሓሳስባኻ ምስ ዝልወጥ እቲ እምነትካ ወይ ከዓ ብሊፍ ሲስተም ናትካ ይቕየር፣ ኣመለኻኽታኻ ይቕየር፣ ኣረኣእያኻ ንነገራት ይቕየር ማለት እዩ። ኮንፊደንስ ናትካ ይቕየር፣ ምኽንያቱ ኣብ ውሽጥኻ ሃብታም ኣተሓሳስባ ስለ ዘለካ። ኢኖ ትሕዝቶ ህይወትካ ነቲ ሙሉእ መዓልቲ ክተስተላስሎ ዝወዓልካ እዩ ዝመስል። እንታይ ከም ትሓስብ፣ እንታይ ከም ዝኸውን ይውስኖ። መን ምዃንካ ድማ እንታይ ከም ትገብር ይውስኖ ማለት እዩ። ራልፍ ኤመርሶን ዝበሃል እንታይ ኢሉ? "Life consists of what a man is thinking about all day." እቲ ምሉእ መዓልቲ ከተሰላስሎን ከተስተንትኖን ትሓስብ ብዛዕባኡ ኢኻ በቃ ኮንካያ ትግለጽ ማለት እዩ። ስለዚ እንታይ ትሓስብ እዩ እቲ ቁም ነገር ኢና ንዛረብ ዘለና። ብዛዕባ ለውጢ ይከኣል እዩ። ለውጢ ይኸውን እዩ። ምስግጋር ተረካባይ እዩ። ክጭብጦ እየ፣ ክውንኖ እየ፣ ንበረኸት ክኸውን እየ ኢልካ እንድሕር ደኣ ነዛ ውሽጥኻ፣ ነዛ ርእስኻ እንድሕር ሓሲብካ፣ ኣብ ውሽጥኻ እቲ ሓሳብ ስለ ዘሎ፣ ኮንካዮ ትግለጽ ድማ ከምኡ ክኸውን እዩ ማለት እዩ። ምኽንያቱ this is true። ልክዕ ከምቲ ዘረኣይ ዘሪኡ ምስ ዘርአ ንመሬት ጨንዲሑ ፍረ ዝፈሪ እሞ ንኻልኦት ዝኸውን፣ ከምኡ ድማ እቲ ሓሳብና ንነገራት ኩሉ ሰንጢቑ ወፂኡ ጽቡቕ ዝኾነ ቁም ነገር እዩ ዝኸውን ማለት እዩ። ብዘየገድስ ኣብ ከመይ ከም ዘለኻ ማለት እዩ። I think ማርጋሬት ታቸር እያ መስለኒ እንታይ ኢላ፣ ንሓሳብካ ተጠንቀቐሉ ኢላ። Watch your thought, for they become words. Watch your words, for they become actions. Watch your actions, for they become habits. And watch your habits, for they become your character. And watch your character, for it becomes your destiny. What we think, we become. ሓሳብካ ተጠንቀቐሉ፣ ምኽንያቱ ሓሳባትካ ቃላት ክቕየሩ እዮም። ንቃላትካ ተጠንቀቐሎም፣ ቃላትካ ድማ ተግባር ክኾኑ እዮም። ንተግባራትካ ተጠንቀቐሎም፣ ልምዲ ክኾኑ እዮም። ንልምድታትካ ተጠንቀቐሎም፣ ምኽንያቱ ባህርያት ክኾኑ እዮም። ንባህርያትካ እንድሕር ደኣ ተጠንቂቕካሎም ከኣ ደስትኒ ይኾኑ እዮም። ስለዚ እንተ ጽቡቕ እንተ ሕማቕ፣ ጽቡቕ ሓሳብ እንተ ደኣ ሓሲብካ ጽቡቕ ግብሪ ክትዓጽድ ኢኻ። ጽቡቕ ልምዲ ከተጥሪ ኢኻ። ጽቡቕ ባህርያት ክህልወካ እዩ። ጽቡቕ ባህርያት ድማ ናብ ጽቡቕ ፍጻሜ የብጽሓካ። I think እቲ እንሓስቦ ክንኮኖ ባህርያዊ እሞ ንሓሳብና ተጠንቀቐሎም። ስለዚ ናብታ ናይ መጀመርያ ርእስቲ ክምለስ፣ ካብዚ ዘለኻዮ ቀውጢ ህይወት ወይ ከዓ ቅልውላው ወይ ከዓ ጽንኩር ኩነታት ወፂኻ ናይ በረኸት ናብራ፣ ናይ ልምዓት ናብራ፣ ናይ ምጥጣዕ ናብራ ክትነብር እንተ ደኣ ኾንካ፣ ንሓሳብካ ልዕሊ ኩሉ ተጠንቀቐሎም እሞ ኣብ ሓሳብና ሞር ኢንቨስት ክንገብር ክላበወኩም እደሊ ማለት እዩ። ምኽንያቱ ሓሳብና እንድሕር ደኣ ኢንቨስት ጌርና፣ ኣብ ሓሳብና እንድሕር ደኣ ሃብታም ኣተሓሳስባ ማዕቢልና፣ ዋል ድሕሪኡ ተግባራትና መን ምዃንና ይገልጹና ማለት እዩ። ብግብሪ እትገብሮ መግለጺ እቲ ብልብኻ እትሓስቦ ጥራይ እዩ። ብግብሪ እትገብሮ እቲ ብልብኻ እትሓስቦ ጥራይ እዩ። መን ምዃንና ኣተሓሳስባና ይውስኖ እዩ። I think that's why ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ድማ ይጸንዕ ኢሉ። ስለዚ ናይ ሰብ ክቡር ክብርታት ካብ ውሽጢ እዮም ዝፍልፍሉ። ኢኖ ሓደ ሓደ ግዜ ብክዳንና፣ ብመኪናና፣ ብካምቻና፣ ስኒከር ናትና፣ ኢኖ ነቲ ኣብ ውሽጥና ዘሎ ክብርታት ክንሽፍኖ ንፍትን ኢና። እንታይ ማለት እዩ ብካልእ ኣዘራርባ? ብቀዳማይ ሓንቲ ስእሊ የርእዮም ነይረ። ኢኖ ናይ 800 ፓውንድ ጃኬት ጌርካ፣ ናይ 500 ካምቻ ጌርካ፣ ኢኖ ናይ 250 ሳእኒ ጌርካ፣ ኢኖ ኣብዚ ሳንሰላትካ እውን ከክንዲ ገለ ኣዋርቕ እንድሕር ጌርካ፣ ውሽጣዊ ክብርታት እንድሕር ዘይብልካ፣ ውሽጣዊ ኣተሓሳስባኻ ግን ዚሮ እንተ ደኣ ኮይኑ፣ what is that? እንታይ ዓብስ? እንታይ ይጠቅም? I think ሎሚ ሰባት ነየን እዮም ኢንቨስት ዝገብሩ ዘለዉ እንድሕር ኢልና፣ ነቲ ደጋዊ ነገር ማለት እዩ። ኢምፕረስ ክትገብር ንኻልኦት፣ መሲልካ ክትረአ። ግን ሊትራሊ ሰብ ምስ ሰብ ኮፍ ኢሉ ክዘምድ ዘይክእል፣ ክዛረብ ዘይክእል፣ ካብ ሰብ ክብርታት ሲ ሓደ ሓደ ግዜ ጾሚቕካ ከተውፅእ ዘይትኽእል እንተ ደኣ ኾንካ፣ ኣብ ኣኼባ ሲ ኣፍራይ ኣድማዒ ዝኾነ እንድሕር ደኣ ዘረባታት ዘይክየድ ኣሎ፣ እንታይ ጸገሙ እንድሕር ኢልና፣ ብመሰረቱ ክብርታት ናይ ሰብ ጎዲሉ ኣሎ። ክብርታት ናይ ሰብ ተባሕጒጉ ኣሎ። ነዚ ክብርታት እዚ ድማ ብምንታይ ክሽፈን ድል ኣሎ? ብደጋዊ ዝኾነ ነገራት ማለት። ጽቡቕ ኣይትከደኑ ይኮነን ናተይ ጸገም። You can። ግን ካብቲ ደጋዊ ነገር ሲ ውሽጣዊ ነገር ኣጸቢቑ ኣብ ሓሳብና ኢንቨስት ክንገብር። I think Warren Buffett ከምዚ ኢሉ ኣሎ፣ "The greatest investment is investing on yourself" ኢሉ። እቲ ዝዓበየ ወፍሪ ኣብ ርእስኻ ውሽጥኻ ግበሮ። ስለዚ ኣተሓሳስባኻ ክጉልበት፣ ኣተሓሳስባኻ ክምዕብል፣ ኣተሓሳስባኻ ኣፍራይን ኣድማዕን ክኸውን፣ ፍርሃት ኣምላኽ ዘለካ፣ ክብርታት ዘለካ፣ ንርእስኻን ንኻልኦትን ዝጠቅም ነገር ተውፅእ፣ ክትዛረብ ከለኻ ኣብ ክንዲ ዘፍርስ ዝሃንፅ ክትከውን፣ ኣትሊስት ገለ ነገር ክትገብር ከለኻ ኣብ ክንዲ ዘፍርስ ዝሃንፅ ክኸውን ካብ ኣተሓሳስባኻ እዩ ዝጅምር። ስለዚ ኣብ ኣተሓሳስባና ሞር ኢንቨስት ንግበር። ኣተሓሳስባና እንድሕር ደኣ ሃብቲሙ ንርእስና ቅድም ኩነታትና ክንለውጦ ኢና። ካብ ፅንኩር ኩነታት ክንወፅእ ኢና። ድሕሪኡ ድማ ንኻልኦት ክንከውን ኢና እሞ personal development in times of crisis፣ ግላዊ ለውጢ ኣብ ፅንኩር ኩነታት እዚ ይመስል። ብዙሕ ስላይድስ እዩ ዘለኒ፣ ንሕጂ ግን ኣብዚ ይኣክል እዩ፣ ምክንያቱ ኦልሞስት 55 ደቂቕ ተዛሪበ ኣለኹ መስለኒ። ሕቶን መልስን ምናልባት እንተሎ ናብ ሕቶን መልስን ክንከይድ ንኽእል ኢና። የቐንየለይ ኣቶ ኣማን። የቐንየልና ዶክተር። ናይ ብሓቂ ምሻሎ በቃ ከምዚ እንታይ እሞ ክንብሎ፣ ሃይማኖታዊ ምሻሎ ሃይማኖታዊ ሰባኺ ዝገብሮ ነገር ኣብ ውሽጥኻ ዝኣቱ እሞ በቃ ጸጥ ኢልካ ትሰምዖ። ከምኡ ኢለ ክሰምዕ ጸኒሐ ንባዕለይ። ናይ ብሓቂ ኣደኖ ንድሕሪት መሊስካና፣ ምናልባት ምሳኻ ወይ ድማ ቅድሜኻ ኢና መጺእና ኣብዚ ንኸውን፣ እዚ ክትብሎ ዝጸናሕካ ስለ ዘይገበርና ግን ኦልሞስት ማለት ሕማቕ ኣይኮነን እንዲ፣ ግን ክንከዶ ዝግብኣና መገዲ ዘይከድና ብዙሓት ኢና እሞ ኣይ ሆፕ ካብዛ ናይ ሎም መዓልቲ ነብሰይ ክትጥቀም ትኸውን። ካልኦት ብጾተይ እውን፣ ካልኦት ኣብ ፌስቡክ ይኹን ኣብ ዩቱብ ዝሰምዕዎ ነዚ እውን ካብዚኣ ናይ ሎም መዓልቲ እታ ውሳነ ከም ዝበልካያ እውን ሎም መዓልቲ ወይ ድማ ሕጂ ብዛ ደቂቕ እዚኣ እያ ክትከውን ዘለዋ። ድሕሪ ምውሳን ከዓ ኦልሞስት ከምቲ ዝበልካዮ ክንገብር ኢና። የቐንየልና፣ ብጣዕሚ ከመስግነካ ደሊ። ኣይ ሆፕ this is not ናይ መወዳእታ፣ ናይ መጀመርታ እምበር፣ ተደጋጋሚ መጺእካ ንዓና ነዞም ኣብዚ ምሳኻ ንርከብን ካልኦት እውን ዝሕወሱና፣ ኣብቲ ሶሻል ሜድያ እውን ዝርእይዎ ህዝብና ክጥቀሙሉ፣ ኣይ ሆፕ እዚ ናትና ገዛ ካብ ሎሚ ንንዮ ዶ ክብሎ፣ ብስም እዚኦም ብጾተይ መሳርሕተይ ቀጻሊ ተመላላስና ክትከውን ይዕድመካ። የቐንየልና ደጊመ ደጋጊመ ብስም ኣራሚት ማለት እዩ። ክቡራት ኣሕዋት፣ የቐንየልና፣ ብጣዕሚ ብጣዕሚ የቐንየልና። ሓደ ሰብ እኳ ኣንሚት ክገብር ኣይከኣለን፣ ድምፂ ዝበሃል ኣይኣተወናን። ብጣዕሚ ከመስግን ደሊ። ሕጂ ናባኹም እዩ። ዶክተር ቅድሚ ምኻዱ ሕቶታት ከምኡ እውን ለበዋኹም ምኽርኹም ሒዙ ንክኸይድ ዘለና ግዜ ክንጥቀመሉ ክዕድመኩም ደሊ። ኢድኩም ሓፍ ኣብሉ እሞ ኢድኩ ሓፍ ከብል ዘይክእል ተልዩ ከዓ ብድምፂ ክንሰምዖ ንኽእል ኢና። የቐንየልና ዶክተር። ሶሪ፣ ካሜራ ኦፍ ገይረ እያ ፀኒሐ፣ ግን ድሓን ድምፀ ይስማዕ ፀኒሑ እዩ። ስለዚ ዶክተር ወዲኡ ኣሎ። እቲ ክብለና ዝግብኦ ካብ ባሕሪ ብማንካ ሂቡና ኣሎ እሞ ሕቶ ዘለዎ ንቕድሚት፣ ድሕሪ ሕቶ ከዓ ርእይቶ እንለዋ ክንከይድ ኢና። ኣሕመድዲን፣ ንእሽተይ ጀስ ሕፅር ብዝበለት ንዶክተር እቲ ክበና ዝፀንሖ ኣመስግነልና ብዓረብ ጌርካ። If you are ready, if not ናብ ሕቶ ክንከይድ ኢና። ክሳብ ኢዶም ሓፍ ዘብሉ። ክሳብ ኢዶም ሓፍ ዘብሉ። ኣማን፣ ሽክረን። እወ፣ ግን ያኒ ሓደ እንድሕር ኣሎ ዓረብ ክደሊ ዝብለና እንድሕር ኣሎ ፅቡቅ ነይሩ፣ ግን እንድሕር ኣይኮነ ግዜና ክነብል ምንታን ዳይሬክት ላብ እንታይ ዝበሃል እንድሕር ኣቲና ዝሓሸ ኮይኑ ይስምዓኒ። ያ፣ ኖ፣ ኖ፣ ኦኬ፣ ጃስ ኣብኡ ንክፀንሕ ዋላ ነቶም ብሕጂ ዝሰምዕዎ እቲ ክብለና ዝፀንሐን ዶክተር ንእሽተይ just like in ፅሙቕ ኣቢልካ ክሳብ ኢዶም ሓፍ ዘብሉ። ኦረዲ ዶ ሓፍ ኣቢሉ ኣሎ እስማዒል። ኦኬ፣ ኦኬ፣ እስማዒል፣ እስማዒል ኢድካ ሓፍ ኣቢልካ ዘለኻ ብቐጥታ ናብ ሕቶ። ሕራይ፣ ሕራይ ኣሕመዲን። የቐንየልና ሰላም። Really fascinating። ብዘይ መጠን ኣራሚት ኣነ ተሃዊኸ ሕጂ፣ ምክንያቱ ክቕፅል ይደልዮ ነይረ ንዶክተር። ያኒ ብዘይ መጠን እቲ 50 ደቂቕ ገይረ ምስ በለሲ ኣነ 2 ደቂቕ ዝገበርኩ ከማን ኣይጠምዓንን። ያኒ ብዘይ መጠን ጥዑም መሃሪ ጉዳይ ዘድልየና ግዜያዊ ኣብዚ ግዜ እዚ ህዝብና ኩነታትና ዝጠልቦ ነገር ስለ ዝኾነ ኣራሚት ከማን ከመስግን ይደሊ። ዶክተር ከማን ዕዙዝ ዝኾነ ሓፊስ ዝኾነ ምስጋና። ሕጂ ሲ እንታይ ዘኻኽረኒ ሲ ምስቲ ገሊና ሓርኮትኮት ንብሎ ኩሉ ለውጢ ሲ ብሓሳብ እያ፣ ብሓንቲ ሓሳብ እያ ክጅመር ዘለዋ። ንሱ ንሲ ኣብ ሓደ ውልቀ ሰብ እያ ክዝራእ ዘለዋ ዝበሎ። ኣብዚ ግዜ ፅንኩር ዝኾነ ግዜ ከምኡ ዓይነት ሓርኮትኮታት ነካይድ ኢና። ምናልባት ብዙሓት እኳ ብዘለኹም ትፈልጡ ኢኹም። ብሕልፊ ዶክተር ብርሃነ ካብቶም ኣብኡ ዝፅዕሩ እዩ። ዶክተር ከማን ምናልባት ብዛዕባ እዚ ምናልባት ሓበሬታ ክህልወካ ይኽእል ይኸውን። ሕጂ ዋጋ እቲ ኣነ ክብሎ ደልየ ዘለኹ ሲ ሓደ ሓሳብ ገለ ተቓለስቲ ዝነበሩ ቀደም እቲ ዝነበረ ኩነታት ዝፈጠሮም እሞ እዚ ኩነታት የግዲ ለውጢ ነዚ ኩነታት እዚ ክልወጥ ክሕግዝ ዝኽእል ሓሳብ እንድሕሪ ዘይመፂኡ ከምኡ ኢልና ክንቀፅል ኢና ካብ ዝብል ጀሚሮም ሲ ብክፉት መኣዲ ዘተ፣ ኣሳላጥ ኣካል ገለ ዝበሃል ሓርኮትኮት ንብል ኢና። ሕጂ ባጋ እቲ ሕቶይ ከመይ እዩ ክሓቶ ደልየ ዘለኹ ዶክተር፣ ንኣብነት ኣብዚ ብዙሓት ክልወጡ ወይ ከዓ ለውጢ ዘሸገሮም ኣብ ዘለዉ ግዜ ውሑዳት ከዓ ከምኡ እንተኮይኖም ሲ ካብ እቲ ውልቂ እዩ ክቕየር ዘለዎ ዝብል ስለ ዝሰማዕኹ ብኸመይ ኣገባብ እዩ ምናልባት ክሰፍሕ ዝኽእል? ንኣብነት ሕጂ ኣብዚ ኤርትራዊ ፖለቲካዊ ጉዕዞ ሓደ ኣገባብ ኣሰራርሓ ነዚ 30 ዓመት፣ 50 ዓመት፣ 60 ዓመት ንኸዶ ዝነበርና ኣሎ። ግን ንሱ ከዓ ምናልባት ብዙሕ የፍሪ የለን። ግን ከዓ ሓሳባት ከዓ ኣሎ። ከምቲ ዝበልካ ገለገለ ውልቀ ሰባት ሓሳባት የምፅኡ እዮም። ግን ከዓ ከምታ ተኽሊ ዘርኣኻና እታ ተኽሊ ሲ ፅቡቕ ማይ እንተዘይረኺባ፣ ኒውትሪየንትስ ወይ ከዓ ምግብታት እንተዘይረኺባ፣ ምኹስኳስ እንተዘይረኺባ ይፅገማ እያ። ሕጂ ኣብዚ ግዜ ዘለናዮ ግዜ በጋ እዚ ተሳኢኑ ኣሎ። ማለት ሓሳብ ክበቕለሉ እሞ ክጥጥዓሉ ዝኽእል ፍረ ክገብረሉ ዝኽእል እዚ ብዘይመጠን ፀንኪሩ ስለ ዘሎ ሲ ከም በዓል ሞያ ኣብኡ እዩ መፅናዕትኻ ከምዚ ርእየ ዘለኹ ብዛዕባ ነብስኻ ክትዛረብ ከለኻ ተቐሚጡ ኣብቲ ስክሪን ዝነበረ ብምርኣየ ኣብዚ ምናልባት ንስኻ ሓደ ኤክስፐርት ስለ ዝኾንካስ ኣብዚ ሲ እንታይ ክግበር ይከኣል? ኣብዚ ኤርትራዊ ኩነት ዘለናዮ ኩነት የግዲ ድዩ ንኣብነት ስታብሊሽመንት ስለ ዘለና እቲ ስታብሊሽመንት ናትና ሓጋዚ ይኮነን። ንኣብነት ብሃይማኖትና ብገለ ብገለ ባህላዊ ነገራት እናተነግረና ከምቲ ምሳሌ እውን ዘምፀኻዮ ከምኡ ኢና ዓቢና፣ ከምኡ ኢና መፂና፣ ከምኡ ኢና መፂና። ሊደርሺፕ እንተዘይተለዊጡ ወይ ከዓ ኣብኡ እቲ ለውጢ ብሊደርሺፕ ወይ ከዓ ብኣላይ ሸነኽ ናይቲ ሕብረተሰብ እንድሕር ደኣ ዘይጀሚሩ ኣብ ታሕቲ ክወርድ ፀገም እዩ። ምናልባት ክዓምም ኣይክእልን እዩ። ከምዚ ከማኻ ሓደ ክልተ ካብ ፅንኩር ኩነታት መዋፅኦ ንክረኽቡ ነብሶም ለዊጦም ተጓዒዞም ክኾኑ ይኽእሉ እዮም። ግን ከዓ ውሑዳት ይኾኑ ኣብዚ ግዜ እዚ። ስለዚ እንታይ ክንገብር ትምዕደና? እንታይ ትምዕደና ኣብዚ ኩነት እዚ? ወዲአ ኣለኹ። ብዘይ መጠን የቐንየለይ። ያ ኦኬ ዶክተር ናባኻ ኢዶም ሓፍ ዘበሉ ስለ ዘለዉ ሕቶ ምናልባት ኣይክንውስኽን ኣብዚኣ። Thank you. መጀመርያ ስለቲ ምስጋናኹም ኣዝየ የመስግን። ኣብ ርእሲኡ ኣነ ኤክስፐርት ኣይኮንኩን፣ ናይ ዝኾነ ይኹን ኤክስፐርት ኣለኒ ኢለ ይውንን፣ ግን ተመክሮይ ኣብ ሊደርሺፕ ግን ከምቲ ዝገለፅክዎ እዩ። ግን ብዝኾነ ይኹን ዓይነት ፕሪንሲፕልስ ዝበሃል ኣሎ። ፕሪንሲፕልስ ሓደ ናይ ፕሪንሲፕል ሎማዓንቲ ክንዛረብ ፀኒሕና። ንሱ ድማ እንታይ እዩ? ናይ ለውጢ ፕሪንሲፕል ዝኾነ ይኹን ለውጢ ካበይ ይጅምር ኢልና ካብ ኣተሓሳስባ እዩ ዝጅምር። ስለዚ ፅቡቕ ሓሳብ፣ ሰናይ ሓሳብ፣ ሓሳብ መበገሲ እዩ። ንኣብነት እንታይ ዝብል ፅሑፍ ኣሎ? ሳምሓው ካብ መፅሓፍ ቅዱስ እውን ክንጠቅስ እንተ ደኣ ኮይንና ሲ፣ ኣብ ይሁዳ ሲ ንየሱስ ክርስቶስ ክኽሕዶ ሲ ሰይጣን ኣብ ልቡ ሓሳብ ኣንበረ እዩ ዝብል። ብኻልእ ኣዘራርባ ክፉእ ነገር ንምግባር ወይ ከዓ ኣብ ልቢ ሰብ ሓሳብ እንድሕር ደኣ ተቐሚጡ፣ እቲ ምፍራስ ወይ ከዓ ምዕናው ዝበሃል ናይ ግድን እዩ ክፍጠር ማለት እዩ። ናይ ግድን ይኸውን፣ ምክንያቱ እቲ ሓሳብ ኣብ ውሽጢ ስለ ዘሎ። ብኻልእ መንገዲ ክንሪኦ ከለና ድማ ንኣብነት ሙሴ ንደቂ እስራኤል ካብ ግብፂ ካብቲ ዝነበሮም ስሌቨሪ ከድሕኖም ሲ ኣምላኽ ኣብ ልቡ ሓሳብ ኣንበረ ከዓ ይብለና ማለት እዩ። እዚኣ እውን ሓሳብ እያ፣ ፅቡቕ ነገር እያ፣ ግን ካብ ሓሳብ እያ ጀሚራ ማለት እዩ። ሕጂ እቲ ሓሳብ ስለ ዝመፀ ጅማሬ እዩ ዝምበር፣ መወዳእታ ግን ኣይኮነን። ከምቲ ኣቐዲምና ዝበልናዮ ነቲ ፅቡቕ ሓሳብ ናይ ኩላትና ኣበርክቶ፣ ናይ ኩላትና እጃም፣ ናይ ኩላትና ድማ ሃርሞኒ ወይ ከዓ ኮንሶሊዴሽን ዝኾነ ነገር የድሊ ማለት እዩ። ስለዚ ህዝብና ኣብ ውርደት ኣሎ፣ ህዝብና ኣብ ፋሕ ምባል ኣሎ፣ ህዝብና ኣብ ዝተፈላለየ ምኽንያት ሽግር ኣሎ። ብዝተፈላለየ ምኽንያት ካብ መረበቱ፣ ካብ ዓዱ፣ ካብ ቤቱ ወፂኡ ኣሎ። ኣብ ፋሕ ኢልዎ ዘሎ ድማ ማልያ ዘይብሉ ፀገማት ኣሎ። ስለዚ ነዚ ክንዲ ዝኣክል ፀገማት ሲ ሓደ ሰብ ኣይኮነን ክፈትሖ ዘለዎ ዝብል እምነት እዩ ዘለና ኣነ። ኩላትና ክንፈትሖ ንኽእል ኢና፣ ግን ኩላትና ግላዊ ዝኾነ ምዕባለ ወይ ከዓ ትራንስፎርሜሽን ክህልወና ኣለዎ ማለት እዩ። ስለዚ ነፍሲ ወከፍና እንድሕር ደኣ ነቲ ክንከዶ ዝግባኣና ኮርስ ከይድናዮ፣ ነቲ ክንልወጦ ዝግባኣና ለውጢ እንተ ደኣ ወኒንናዮ፣ ክንእከብ ከለና ድማ ኣበርካትን ሃናፅን ሓሳብ እንተ ደኣ ሒዝና፣ ኮንሶሊዴት እንተ ደኣ ጌርና፣ እዚ ናይ ህዝብና ኩነታት ክልወጠሉ ይኽእል እዩ። ካብ ውርደት ናብ ክብረት ዘይቅየረሉ ምኽንያት የለን። እሞ ሓደ ንሱ ይብል። ካልእ እቶም ኣብ መሪሕነት ዘለዉ ኩላቶም ዝኾነ ይኹን ዓይነት መሪሕነት ክገብር ዝደሊ ናይ መሪሕነት ኮርስስ ክወስዱ እውን ኣገዳሲ እዩ ማለት እዩ። ምኽንያቱ ከም ሰብ ብላይንድ ስፖት ኣለና። ስለዚ ካባይ ኣነ ዘይፈለጥክዎ ፍልጠት ሲ ካባኻትኩም ክፈልጦ ክእል ኣለኒ፣ ሙሉእ ከም ዝኾንኩ ክሓስብ የብለይን፣ ኩሉ በፂሐ ኢለ ኣም ኤክስፐርት ኢለ ሲ ክንወትን ክንየትን ክዕበን የብለይን። ኣነ መራሒ እየ እሞ ሰዋት ዝተርፈኒ ነገር የብለይን ዝበሃሎ ነገር ኣይኮነን። መሪሕነት ብፖዚሽን ዘይኮነ ብኣገልግሎት እዩ ማለት እዩ፣ ፋንክሽናል ብምዃን እዩ ማለት እዩ። ስለዚ ምምልላእ ዝበሃል ነገር ኣሎ። And then sometimes ከም ሰብ ብዙሕ ክትዓየ ከለኻ ድማ ትጎድም ኢኻ። ስለዚ ምስሓል የድልየካ፣ ምብላሕ የድልየካ ማለት እዩ። እሞ ኣብ መሪሕነት ድማ ምብልላሕ የድሊ። ስለዚ ኣርእስቱ ብዛዕባ ፐርሰናል ስለ ዝኾነት ናብ ካልእ ናብ መሪሕነት ከይከይድ ጥንቀቕ ኣለኹ ማለት እዩ። ኣርእስትና ግላዊ ለውጢ ስለ ዝኾነ፣ ግን ብዛዕባ መሪሕነት እውን ኣገዳሲ ዝኾነ ኮርስስ ወይ ትሬኒንግ ክወሃብ ኣለዎ። ሎሚ ድማ ንኣብነት ጆሴፍ ሊደርሺፕ ኣካዳሚ ሓደ ካብቲ ንመራሕቲ ስልጠና ንህብ ኢና ማለት እዩ፣ ዝተፈላለየ ዓይነት ስልጠናታት። ስለዚ ንሰባት ክመሃሩ እተባብዕ ወይ ከዓ ኮርስስ ክወስዱ ማለት እዩ። ናብታ ኣርእስትና ግን ምንቲ ሳመራይዝ ክንገብራ፣ I think ከም ሰብ እንተ ኣብ ኣኼባ ድዩ፣ እንተ ኣብ ቤት ድዩ፣ እንተ ኣብ ሕብረተሰብ ድዩ፣ ኣበርከትቲ ንክንከውን ሲ ብውልቅና ክንልወጥ ኣለና እያ። ውልቃዊ ለውጢ ናብ ሕብረተሰባዊ ለውጢ የምርሕ። ስለዚ ኣብ ውልቃዊ ዝኾነ ለውጢ ሞር ፎካስ ክንገብር ብመጠንታ ኣርእስቲ ክዛረብ ይደሊ። የቐንየለይ። ኦኬ፣ የቐንየልና ዶክተር። ኣይ ቲንክ ኢዶም ሓፍ ኣቢሎም ኣለዉ ክልተ። ዶክተር ብርሃነ። እዩ ተስፋይ ኣማን። ተስፋይ፣ ኦኬ፣ ሕራይ። ተስፋይ። ሓደ ደሓን ጸገም ኣይነበሮን ዶክተር፣ ተሓለፍካ እውን ሽግር ዘለዎ ኣይኮነን። ብዝኾነ ደሓን ክንወርድ ክንድይብ ግዜ ከይንወስድ ኣብኡ ከለኹ ተኾነ መጀመርያ ሰላም ንኩልኹም፣ ቀጺለ ነቶም ነዚ መደብ ዝመደብኩም ከዓኒ ምስጋና። ከምኡ ክቡር ዶክተር ከዓ ንዝሃብካዮ ነዚ ዝሃብካዮ ኣስተምህሮ ንክትህብ ፍቃደኛ ኮንካ ምምፃእካ ከዓ ደስ ዝብል። ከምቲ ዝበልካዮ 50ን ገለ ደቂቕ ገይረ ምስ በልካስ፣ ኣነ እውን ከምታ እስማዒል ዝበላ ኣይተረዳኣንን ማለት እቲ ግዜ። ናይ ብሓቂ መሳጢ እዩ ነይሩ። እቲ ዝምስጥ ከዓ መጀመርያ ካብቲ መሰረታዊ ኣተዓባብያኻ ዘምፃእኻዮ ነፍሲ ወከፍ ሰብ ኣብ ኤርትራውያን እንተ ብቐረባ እንተ ብርሑቕ ዝትንክፈና ስለ ዝኾነ፣ እንተ ዘይዘኽተመ ብድኽነት ምዕባይ እውን ዳርጋ ዘኽትመና እዩ። ስለዚ እቲ ድኽነትን ምክንያቱ ኤርትራውያን ሲ ድኻ በዝሕ ካብቲ ሃብታም። ሕጂ ድኻ እንድሕር ኮይኑ ከዓ የማን ጸጋም ቁሊሕ ዝብል ዝኽትምና ከዓ ሰዓት። ስለዚ እዚታት እዩ፣ እዚ ንርእሱ ሓደ፣ ካልእ እቲ ውልቀ። ልክዕ ከምዚ ዝብለካ ሎሚ ዝሰምዕ ነይረ ናይ ዲያቆን ከየግፍሖ ጥራሕ እቲ ሓሳብ ስለ ዝመፀኒ እየ ከተኣሰሮ ደልየ። ናይ ብሓቂ መሳጢ ኮይኑ ዝረኸብኮ ዲያቆን ዮሃንስ ከዓ ብትኽክል ከምዚ ተማኺርኩም ዘዋፈርኩሞ ትመስሉ ልክዕ ከምዚ ዓይነት እዩ ዝህብ ነይሩ። ሃይማኖትን ክሳብ ዝተፈላለዩ ውልቀ ነብስኻ ከመይ ጌርካ ትሃንፅ ርእሰ ፍወሳ ዝብል ማለት እዩ። ንዕኡ ምስምዑ እውን ሕማቕ ኣይኮነን ክብል እግሪ መገደይ። ኣብዚ ግን ሓደ ፀገማት ኣሎ ዶክተር። ከም ዘልካዮ ኤርትራዊ ሎሚ ንነብሱ ይኮነን ዝነብር ዘሎ። ህይወቱ ንበይኑ ሰሪዑ መገዱ ሒዙ ክኸይድ ኣይከኣለን። ንክወፅእ መንእሰይ ከም ሎሚ ኣብ ሃይማኖት ኣይኣተወን። ኣብቲ ናይ ሃይማኖት ሕንፍሽፍሽ፣ ኣብቲ ሃገራዊ ጉዳይ፣ ማሕበራዊ ፀገማት እውን ኣለዎ። ነዚ ካብዚ ክወፅእ እንድሕር ኮይኑ እንታይ ተኸታታሊ ክረክብ ክኽእል ኣለዎ? ፍወሳ ትብሎ ዘለካ ቀሊል ኣይኮነን። ምክንያቱ ኣተዓባብያ ሎሚ ኤርትራ ኩሉ ዘኽቲሙ እዩ ዘሎ። እታ ዝበልካዮ ናይ ዝኽትምና ኣተዓባብያስ፣ ምክንያቱ ስድራ ቤት እንድሕር ፈሪሳ ዝኽትምና እዩ። ካብ ዝኽትምና ከዓ ትምህርቲ የለን ማለት ከምቲ ዝበልካዮ ዝኽትምና ኮይኑ ኣለይትን ጠርነፍትን ስለ ዝረኸቡ እቲ ዝረኸብካዮ ዕድላት ዓቢ ዕድል እዩ ነይሩ። ኣብቲ ናይ መዕበይ ህፃናት ንበሎ ወይ ናይ ዝኽተማ ድዩ ዝበሃል እቲ ናይ ኦርፋን። ሕጂ ግን ከምኡ የለን። እዚ ስለ ዝተሳእነ ሕብረተሰብ ኤርትራ ታሕቲ እዩ ወዲቑ ዘሎ። መራሕቲ ናይ ሃይማኖት ተኮይኖም ከዓኒ እዚ ንሪኦ ዘለና እዩ። ኩሉ ናይ ብሓቂ መንፈሳውን ምሕደራውን ኣተዓባብያታት ወይ ኣተኣላልያ ሽግር ሃገርናን ሃይማኖትን ኣጣሚሩ ክኸደሉ ዝኽእል ገይሩ ይምህር ስለ ዘየሎ እዚ ዓቢ ፀገም ኣሎ። እሞ ነዚ ከመይ ትሪኦ? ምናልባት ሓሳባተይ ተረዲእኳ ክኸውን ተስፋ ይገብር። ኦኬ፣ ክንውስኸካ ዶ ዶክተር? እንተ ሕቶ ሒዝካያ ኣለኻ መስለኒ። ዶክተር ብርሃነ እውን፣ እስኪ ዶክተር ብርሃነ ካልእ። ሕራይ፣ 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 ሓው ኣማን፣ ሕራይ፣ የቐንየለይ። የቐንየልና ዶክተር ዳንኤል። ኣዝዩ ከምዞም ኣሕዋት ዝበልዎ ኣዝዩ ሰሓቢ ምህሮ ኢኻ ሂብካና። ናተይ ሕቶ ሓፃር እያ ዶክተር ዳንኤል። ለውጢ ከም ዘድልየካ ከመይ ጌርካ ክትፈልጥ ትኽእል? ኣሎ ድዩ? መስርሕ ኣሎ ድዩ? ሓደ ሓደ ግዜስ እንታይ ኮይኑ ይስምዓኒ ሲ ኣምቢሽየስ ክትከውን ዶ ትኽእል? ዓቢ ሕልሚ። ሕጂ ናይቲ ዝድለ ዘሎ ዓይነት ለውጢ ሲ እንታይ ፕሮሰስ ከም ውልቂ፣ ውልቂ እንዲና ሕጂ ንዛረብ ዘለና፣ ከም ውልቂስ እንታይ ፕሮሰስ ክትክተል ትኽእል? ማለት ሲ ካብቲ ለውጢ ትደልዮ ዘለኻስ ቁሩብ ሰጒምካስ ምናልባት ገምጋም ጌርካ፣ ኢቫሉዌት ጌርካ ተመሊሽካ እንደገና ናብ ሪያሊቲ ክትመፅእ ዝወስደካ ዓይነት ፕሮሰስ ናይ ለውጢ ከሎ ድዩ? እያ እታ ናተይ ሕቶ። ኣዘርዋይስ ኣዝዩ ሰሓቢ ኣቕርበት እዩ። ዶክተር ሓወይ የቐንየልና። ኦኬ፣ የቐንየልና ዶክተር ብርሃነ። ዶክተር ዳንኤል ናባኻ። ያ፣ ፅቡቓት ሕቶ። በታ ለውጢ ከም ዘድልየካስ ከመይ ትፈልጥ ዝብል እዩ። ቀዳማይ ነገር ኣብ ክራይሲስ እንተ ደኣ ኣለና ወይ እንተ ደኣ ኣለኻ ብውልቂ ወይ ይኹን ብእኩብ ለውጢ ይጠልብ ምዃኑ ግሉጽ እዩ። ስለዚ ኣብ ከመይ ኩነታት ከም ዘለኻ ንርእስኻ ምግምጋምሲ very important እዩ። እንታይ እዩ ለውጢ ኩሉ ግዜ ዘድልየና፣ ምናልባት ብፋይናንስያዊ ለውጢ እንተ ደኣ ዘየድልየና ኮይኑ ናይ ኣተሓሳስባ ለውጢ የድልየና ይኸውን፣ ናይ ሞራላዊ ለውጢ የድልየና ይኸውን፣ ናይ ምህናፅ ለውጢ የድልየና ይኸውን ወዘተረፈ ማለት እዩ። ግን ኩሉ ግዜ ተለዊጠ ይኣኽለኒ ዝብል ሰብ ተደኣ ኣሎ ጌጋ እዩ ማለት እዩ። ማንም ሰብ ሙሉእ ፍፁም ለውጢ ዘየድልዮ ሰብ የብልናን። ኩሉ ግዜ ለውጢ እዩ። ብፍላይ ከዓ መሪሕነት ንዘሎ ኣነ ለውጢ ኣየድልየንን እዩ ዝብል ሰብ ተደኣ ኣሎ ኮይኑ ንሱ ተጋግዩ ኣሎ ማለት እዩ። ኩሉ ግዜ እዩ ለውጢ ዘድልየና። ስለዚ ኩሉ ግዜ ንለውጢ I think ብጉሳት ክንከውን ኩሉ ሰብ ከተባብዕ ደሊ ማለት እዩ። ኣምቢሽየስ ክትከውን ዶ ይከኣል እዩ ንዝብል ግን ሓቂ እዩ። ሓደ ሓደ ግዜ ንኣብነት ሎማዓንቲ ሲ በቃ ኣነ ቢልዮነር ሎሚ ለይቲ ክኸውን እየ ኢለ እንተሓሲበ ኣምቢሽየስ ምዃን እዩ ማለት እዩ። ፐርሃፕስ ናይ ሎሚ 10 ዓመት ናይ ሎሚ ገለ ግን ከምኡ ክኸውን መደብ ኣለኒ ክትብል ግን ትኽእል ኢኻ። ግን ነቲ ንስኻ ለውጢ ክገብሮ ኢልካ ዝሓሰብካዮ ሲ እንታይ መንገዲ ክትከይድ ምኽታል የድሊ፣ እንታይ ዋጋ ከኽፍለካ እዩ መስርሕ የድሊ፣ ስትራቴጂ የድሊ፣ ምሕንፃፅ ውጥናት የድሊ፣ ብዙሕ ብዙሕ ድማ ታይም ማኔጅመንት እውን የድሊ ማለት እዩ። ስለዚ ኣምቢሽየስ ዝኸውን እንታይ እዩ? ስቕ ኢልካ ሓሊምካ ኣክሽን ለስ ክትከውን ከለኻ ማለት እዩ። እንታይ ዝበሃል ኣዘራርባ ኣሎ? ዓቢ ሕልሚ ሕለም ብንእሽቶ ግን ጀምሮ ይብል ማለት እዩ። ስለዚ ዓቢ ምሕላም ክፉእ ኣይኮነን፣ ግን ትጅምሮ ዶ እቲ ጉዳይ፣ ትኸዶ ዶ እቲ መንገዲ፣ ዋጋ ትኸፍለሉ ዶ? ኣበይ እታ ለውጢ ተምፅእ ኣምቢሽየስ ትገብራ እሞ I think it's ፅቡቅ። ስለዚ ለውጢ ከም ዘድልየና ብዙሓት ዝእንፍቱና ነገራት ኣለዉ ማለት እዩ። ንኣብነት ኣብ ህይወትና ኣብታ ግላዊ ህይወትና ኢና ንዛረብ ዘለና ሕጂ። ዝኾነ ይኹን መኸለጣታት ከጋጥመና ክእል እዩ ማለት እዩ። ወይ ከዓ ቻለንጅስ ወይ ከዓ ዕንቅፋታታት ወይ ከዓ ሃርድልስ ንብሎም ከምቲ ዝግባኣና ንኸይንኸውንን ንኸይነበርክትን ዝዓግቱና ነገራት ማለት እዩ። I think እዚ እንተ ብቤተሰብና ክኸውን ይኽእል፣ ብከባቢና ክኸውን ይኽእል፣ ብሕብረተሰብና እውን። ምኽንያቱ ዝኾነ ይኹን ለውጢ ካብ ውልቂ እኳ ይጅምር እንተኾነ ግን ንርእስኻ ለዊጥካ ግን ንሕብረተሰብ እተበርክቶ ነገር ክህሉ ኣለዎ ማለት እዩ። ስለዚ ሕብረተሰብ ዲማንድ ገይሩ እንድሕር ደኣ ከተበርክት ዘይትኽእል ኮንካ that's a shame ማለት እየ። እሞ ብውልቂ ነፍሲ ወከፍና ሲ ንኣብነት ሕጂ ብዛዕባ ኤርትራውያን እንዲና ንዛረብ ዘለና ኣኪቡና ዘሎ ንሱ ስለ ዝኾነ እዚ ኣብ ሕብረተሰብና ተፈጢሩ ዘሎ ሲ ናይ ነፍሲ ወከፍና ለውጢ ዘድልዮ ጉዳይ እዩ ኢና ንብል ዘለና ማለት እዩ። ኣነ እንተተለዊጠ ድማ ንቤተይ ንበረኸት ይኸውን፣ ቤተሰበይ እንድሕር ደኣ ተለዊጦም ዓብዮም ድማ ንሕብረተሰብ ይፀልዉ፣ ሕብረተሰብ እንድሕር ደኣ ተለዊጡ ድማ ንሃገር ይልውጥ ማለት እዩ። ስለዚ ለውጢ ኩሉ ግዜ ከም ዘድልየና፣ ኩሉ ግዜ ድማ ንለውጢ ክንብህግ ከም ዘለና፣ ክንግስግስ ከም ዘለና ከተባብዕ ይደሊ። I hope መሊሰያ ይኸውን ዶክተር። እታ ካልኣይቲ ብርግፅ እቲ ኣብ ሃገርና ዘሎ ይኹን ቢዮንድ ማለት እየ ውግእ ቀታሊ እዩ። ንኣብነት ኣነ ዘኽቲመ ዓብየ ሲ ትፈትዎ ዶ እንድሕር ኢልኩምኒ I don't። እቲ ኣባታዊ ዝኾነ ፍቕሪ፣ ኣባታዊ ዝኾነ መምርሒ፣ ኣባታዊ ዝኾነ ኣለኹ ምባል፣ ምስ ኣቦኻ ምስቲ ዝወለደካ ሓቢርካ ምዕላል፣ ሓቢርካ ምፅዋት፣ ሓቢርካ ድማ እዚ ሲ ክረኽቦ ዝግብኣኒ ካብዚ እየ ተኸልኪለ፣ ካብዚ እየ ተኾሊፈ፣ ካብዚ እየ ተዓንቂፀ ማለት እዩ። እዚ ግን እንታይ ኣምፂእዎ እንድሕር ኢልኩም፣ ናይ ለውጢ ዘይውንን ኣእምሮን ኣተሓሳስባን እዩ ማለት እዩ። ኣብቲ ግዜ እቲ ዝነበሩ መራሕቲ ናብ ውግእ እንተዘይወፍሩ ነይሮም፣ እተለወጠ ኣተሓሳስባን ኣመለኻኽታ እንተዝህልዎም ነይሩ፣ እዚ ኩሉ ዝኾነ ብርሰት ኣይምኾነን ነይሩ። ሕጂ እውን ከምኡ ኣብ ትግራይ ዝኸውን ዘሎ ትርእይዎ ኣለኹም፣ ኣብ ዩክሬን ዝኸውን ዘሎ ትርእይዎ ኣለኹም፣ ኣብ ፍልስጤም ዝኸውን ትርእይዎ ኣለኹም፣ ኣብ ሱዳን ዝኸውን ዘሎ ትሰምዕዎ ኣለኹም። እዚ ሳድ ማለት እዩ። እዚ ግን ካብ ግላዊ ለውጢ ካብ ዘይምውናን ዝመፅእ ነገር እዩ ማለት እዩ። እተለወጠ መራሒ፣ እተለወጠ ኣመሓዳሪ፣ እተለወጠ ሪስፖንሲቢሊቲ ዝኾነ ዘለዎ ሰብ ክሳዕ ክንደይ ንርእሱን ንቤቱን ንኻልኦትን ከዕርፍ ከም ዝኽእል፣ ክሳዕ ክንደይ ወሳኒ ምዃኑስ ንፈልጥ ኣለና ማለት እዩ። ስለዚ ድማ ብዙሓት ኦርፋንስ ኮይኖም ኣለዉ፣ ብዙሓት፣ which is sad ማለት እዩ። ግን እዚ ናተይ ተመክሮ ኣብ ማእኸልኩም ኣለኹ እሞ ተመክሮ ይነግረኩም ኣለኹ። እዞም ነዚ ናተይ ዝዓበኹሉ ስዊዘርላንዳውያን 1000 ሰብ ኣይኮነን ዝገርመኩም። ኣብ ክናውናው ትበሃል ዓዲ ኣብ ስዊዘርላንድ እንተ ኣለኹም ትፈልጥዎ ኢኹም። ካብ ዙሪክ 40 ደቂቕ ዝኸውን መንገዲ ዘለዎ። ኣብታ ቪሌጅ በፂሐ ኣለኹ። ክልተ ግዜ ከይደ ኣለኹ። ቅድም ምስ ስድራይ ስለቲ ዘዕበዩኒ፣ ስለቲ ዝገበርዎ ዓቢ ዝኾነ ኣበርክቶ ኣብ ህይወተይ የቐንየለይ፣ ክብረት ይሃበለይ፣ ኣምላኽ ይባርኽኩም። ዓብየ ስድራ ዘለዎ ሰብ ኮይነ፣ ንኻልኦት እውን ንበረኸት ኮይነ ኢለ ከይደዮም። ኣብ 2017 ድማ ዓቢ ፌስታ ገይሮም ፀዊዖምኒ። ስለዚ ብኡ ታሪኸይ ኣካፊለዮም። ሕጂ ዝመፅእ ዘሎ ጁላይ ድማ መበል 125 ዓመት በዓል ገብሩ ኣለዉ። ዓዲሞምኒ ክኸይድ፣ ኣምላኽ እንተፈቒድዎ ድማ ኣብኡ ክኸይድ እየ ማለት እዩ። ግን 1000 ሰብ ኣይኮኑን ዝገርመኩም። እሞ ኣነ ወዲ ዓዶም ኣይኮንኩን፣ ኣይፈልጡንን። ስዊዘርላንዳውያን ከምዚ ካብ ገበሩ፣ ንሕና ኤርትራውያን ነቲ ከባቢና ዘሎ እሞ ከዓ ብድርቅን ብውግእን ከምዚ ዝበለ ድማ ክንገብሮ ንኽእል ብዙሕ ነገር ኣሎ ማለት እዩ። ስለዚ ኣብቲ ቤት ትምህርቲ እቲ ተምሃሩ ብዙሓት ሰባት ኣለዉ። ባይ ዘ ወይ ዋላ እኳ እቲ ፍርሃት ኣምላኽን መንፈሳዊ ነገርን ከምኡ እንተገበሮም፣ ግን ንኩሉ ክፉት እዩ ነይሩ። ኣብኡ እስላማይ ተማሂሩ፣ ኣብኡ ኦርቶዶክስ ተማሂሩ፣ ኣብኡ ዝኾነ ይኹን ዓይነት ሰብ ተማሂሩ ማለት እዩ። ትፈልጥዎ ኢኹም፣ ኣብ ዓዲ ኳላ ስዊስ ኢቫንጀሊካል ናይል ሚሽን ዝተምሃረ ማለት እዩ። እንታይ ማለት እዩ? ኣይ ቲንክ ሃይማኖት ናይ ውልቂ እዩ። ፍርሃት ኣምላኽ፣ ንእግዚኣብሔር ፍርሃት፣ ምስ እግዚኣብሔር ሕብረትን ዝምድናን ምግባር ብክርስቶስ የሱስ ግን ናይ ምርጫ ናይ ሰብ እዩ ማለት እዩ። እንታይ ማለት እዩ? ብካልእ ኣዘራርባ ኣነ ከምዚ ስለ ዝኾንኩ ሃይማኖተይ ሲ ካልእ ሰብ ኣይኣትዎን እዩ፣ ካልእ ሰብ ተኣሽሙ ይገብሮን ኢልካ ጨካን ዘይምዃን፣ ንኣምላኽ ዘይፈርህን ዘይፈልጥን ሰብ እዩ ከምኡ ምግባር። ግን ካብ ፍርሃት ኣምላኽ ተደሪኽካ ፅቡቕ ንኻልኦት ሰባት ክትገብር ግን ኣይ ቲንክ ኣገዳሲ እዩ ማለት እዩ። ስለዚ ኣይ ቲንክ ኣተኩሮና ኣብ ፍርሃት ኣምላኽን ኣብ ሕብረት ኣምላኽን እንደገና ድማ ኣብ ፅቡቕን ቅዱስን ዝኾነ ነገር ምግባር ንርእስናን ንኻልኦትን ደኣ ክተኩር ኣለዎ እምበር፣ ኣብ ሃይማኖትን ኣብ ካልእን ዘተኮረ ክኸውን የብሉን ኢለ ይሓስብ። እዚ ድማ ንኩላትና የድልየና። ፅቡቕ ንኩሉ ሰብ እዩ ዘድልዮ ማለት እዩ። ቅንዕና ንኩሉ ሰብ እዩ ዘድልዮ። ስለዚ ኣይ ቲንክ ኣብ ከምዚ እንድሕር ደኣ ኣተኪርና፣ እዚ እቲ ዝተለወጠ ሓሳብ ዝሓስብ፣ ኣብ ከምዚኦም ድማ ክነተኩር ይግባኣና። ኣይ ሆፕ መሊሰ ንኸውን ንክልቴና። ኦኬ፣ ይቐንየልና። ኣይ ሆፕ ያ ዓጊብኩም ክትኮኑ ሓተቲ፣ ዘዕግብ መልስታት እውን ዘሎ። ይቐንየልና ዶክተር። ኣይ ቲንክ ፀፀኒሕኩም ሓፍ ተብሉ ኣለኹም። ምናልባት ርእይቶ ተዘይኮይኑ እዞም ክልተ ክትኣኽሉና ኢኹም። ኣማን። የስ። ኣብ ቻት ተሓተተ ኣሎ እሞ ኣብቲ ናህና ዋትስኣፕ ረኣያ። ሓራይ፣ ኦኬ፣ ክሪኣ እየ። ኦኬ፣ መን እዩ ነይሩ? ሃብተ ገርጊሽ። ሃብተ ገርጊሽ። ሃብተ ገርጊሽ፣ እወ። ሃብተ ገርጊሽ ናባኻ ወይ ናባኹም ምናልባት። ድሕሪኡ ኣስፋሃ ኣለኳ ኣማን። እወ። ኣስፋ፣ ሕራይ፣ ሕራይ። እወ፣ ከመስገን ከምዞም ኣሕዋት ዝበልዎ፣ ጽቡቕ ኣስተምህሮ፣ ብፍላይ ትሕትና ዘለዎ፣ ናይ ሰብ ሞራል ክዕቢ ዝኽእል፣ ተስፋ ዝህብ፣ ሶ ነዞም መንእሰያትና እውን ዓብዪ ኣብነት ክኸውን ይኽእል እዩ። ክልተ ሕቶ ኣለዋኒ። እታ ቀዳመይቲ ሕቶ ብሓፈሽኡ ውልቀ ሰብን ናይ ምልዋጥ ዘለዎ ለውጢ ክበሃል ከሎ ንዓይ እንታይ እየ ዝርኢ ዘለኹ? ሃገርን ህዝብን ማለት እየ። ስለዚ ብደረጃ ናይ ውልቀ ሰብ ዝኸይድ መሰረታዊ እውን እንተኾነ ንሱ ክሳብ ተኣሳሲሩ ከምዚ ውደባ እንብሎ ኣብ ፖለቲካ ናብኡ ደረጃ እንተዘይተኣሳሰረ እቲ ኣመት ትህቦ ዘለኻ ህዝብኻ ሃገርካ ናይ ምግልጋልን እንታይ ክምዕብልሲ፣ በዚ ዝሃብካና ኣስተምህሮ ከመይ ክሳነ ይኽእል? እዚኣ ሓንቲ ሕቶ እያ። ካልኣይቲ ሕቶ ምስኡ ተኣሳሰረ እውን ክኸውን ዝኽእል፣ ኣብ ዝሓለፈ 2 ወርሒ ኣቢሉ ይገብር ኣብ ክፉት መኣዲ ዘተ ዶክተር ተስፋ ሚካኤል ሓደ ኢጣልያዊ ፕሮፌሰር ካርሎ ቺፖሊ ዝበሃል ዘቕረቦ መጽናዕቲ ኣመልኪቱ ሂማን ስቱፒዲቲ ዝበሃል ነገር፣ ዓቢ ትምህርቲ። ብውልቀ ክሪኣ ከለኹ ዝኾነ ኣስተምህሮ ሕጂ ንኣብነት ከምዚ ናትካ ብዙሕ ንመዕበያና ዝመስል ነገራት እውን ወይ እውን ክንሓልፍ ክንተርፍ እንረኽቦ ካልእ እውን ዋላ ማይንድሰት ዝበሃል ነገር ኣልዒሉ ዓቢ ኣስተምህሮ፣ ግን ንሱ እውን ሲ ክንሓልፍ ክንተርፍ በብደረጅኡ ክንሰምዖ ኣለው ክንብሎ ዝጸናሕና ነገር ነይሩ። ብናተይ መገዲ እዛ ሂማን ስቱፒዲቲ ትበሃል ነገር ንመጀመርያ ግዜ ሰሚዐያ፣ ተኸታቲለያ ኸዓ። ከታተላ ከለኹ ብሓቂ ነዚ ናብቲ ሕቶ ክትተኣሳሰረልካ ናብዚ ብውልቀ ዝኸይድ ኩሉ ብጽቡቕ ስለ ዝምልመል ንሃገርን ህዝብን ይኸውን እዩ ንማለት የኽእል ዶ የኽእልን ንኽትምልስ እየ ከተኣሳስራ ዝደሊ ዘለኹ። ሕጂ ኣብዛ ሂማን ስቱፒዲቲ ትብል ኣርባዕተ ብርግጽ ይመሃር ኣይመሃር፣ ካብ ደቂ ኣንስትዮ ይብሉ ካብ ደቂ ተባዕትዮ ኣብ ዝኾነ ሓደ ሕብረተሰብ ኣርባዕተ ክፍሊ። ሕጂ እቲ ብትግርኛ እንተተተርጎመ ምናልባት ኣብቲ ግዜ እቲ እውን ጽቡቕ ክትርድኦ ዘየኽእል ደረጃ ስለ ዝኸይድ፣ ንኣብነት ስቱፒድ ክትብል ከለኻስ ከምዚ ዓሻ ስለ ተተርጎመ እሞ በቲ ልሙድ ኣዘራርባ ኣብ ባህልና ስለ ዝወስድዎ ነበሩ ሰባት፣ ከይተረድእዎ ከለዉ ኣብ ዓቢ ኮመንት እውን ይኣትዉ ነይሮም። ስለዚ ካብ ከምኡ ንምድሓን እምበኣር እቶም ኣርባዕተ ክፍልታት ከም ዘለዎ በቲ እንግሊሽ ከልዕለን እየ። ሓደ ኢንተሊጀንት ግሩፕ፣ ባንዲት ዝበሃል ግሩፕ፣ ሄልፕለስ ዝበሃል ግሩፕ፣ ስቱፒድ ዝበሃል ግሩፕ፣ ኣርባዕተ። ብፍላይ እቲ ኢንተሌክት ዝበሃል ኣብዝሓ ክህልዎ ስለ ዝኽእል ድሕነት ናይ ህዝቢ ኣብኡ ክርከብ ከም ዝኽእል ዓቢ ተስፋ ዝህብ ኣስተምህሮ ነይሩ። ግን ብግብሪ እቲ ስቱፒድ ምስቲ ባንዲት ብፍላይ ክፍልታት እንድሕር ዕድል ረኺቦም ናብ ሓላፍነት ብኡቢሉ ናብ ስልጣን ፍዑ ክብሉ ከለዉ ብሓቂ ሃገር ህዝቢ ከዕንዉ ዝኽእሉ ደረጃ ዝዋስኡ ምዃኖም ዝገልጽ እዩ ነይሩ። በዚ ብምሕጻር ንዓኣ ንምንታይ እምበኣር ነፍሲ ወከፉ ሰብ ከምዚ ዘስተምሃርካና ዶክተር ብጽቡቕ መንፈስን ካብ ነብሱ ምልዋጥን ጀሚሩ ብፅቡቅ ምስ ዝምልመልስ፣ ምዘን ክፍልታት ጨሪስካ ዋላ ምሁር እውን ይኹንሲ ዋላ ዶክተር ኮይኑ ሓደ ስቱፒድ ክኸውን፣ ሃገር ዘዕኑ፣ ህዝቢ ዘዕኑ ክኸውን ከም ዝኽእል ተፀንዐ ነገር እዩ። እሞ ከመይ ጌርካ ከተዛምዶ ወይ እንታይ ርእይቶ ይህልወካ? እታ ካልኣይቲ ሕቶ እዚኣ እያ። ተኣሳሰራ ክኾና ይኽእላ እየን። የቐንየለይ። ያ፣ የቐንየልና፣ የቐንየልና፣ ዶክተር ናባኻ። ክልተ ተሎ ኣነ ካልእ ፕሮግራም ስለ ዘላትኒ፣ ክንውዳእ ምእንቲ ሓደ ሰብ ኣለካ ምስለኒ እሞ እሳ ተጌርናያ ሽዑ ሰለስቲአን ደሚረ ክህበን፣ ኣማን። ኦኬ። ዳርጋ ሰለስተ ሓተቲ እንድዮም ዘለውኒ፣ ፀፀኒሖም ሃፍ ኣቢሎም። I think፣ ካሕሳይ። ካሕሳይ ዶ እሞ ክንህብ? ያ። ድሕሪኡ ኣስፋሃን ሳምሪን ክስታይ ምገበርካ ዶክተር ዳንኤል፣ እታ ናይ ሳምራዊት ሲ፣ እታ ተፃሒፋ ዘላ እንደ ሓንቲ ጓል ኣንስተይቲ እኳ ረኺብና ሕጉሳት ስለ ዘለና፣ ስለዚ ወላ ኣንቢብካ እግሪ መንገድኻ ተትምልሰላ ኣብታ ቻት ሩም ኣላ። ዋላ ከንበሉ ይኽእል እየ ድሓን ሕራይ። ንካሕሳይ እሞ ንሃቦ። ኣነ ሕቶ ዶክተር፣ ሶሪ፣ ዶክተር ትፅሕፈን ኣለኻ ዲኻ ዋላ ክዝሕግዘካ? ሶሪ፣ ሕቶ የብለይኒ። ኣነ እምለስ ኣለኹ፣ ኣብ መኪና እየ ዘለኹ። ስለዚ እዚ ተምሃርናዮ ኣስተምህሮ ደይምኖ ክትናሳሕ ዝገብረካ፣ ሕጂ ክትጅምሮ ዝነበረካ ነጋቲቪቲ ብፖዘቲቪቲ ክትልውጦ ዝኽእል ትምህርቲ ተዋሂቡና። ኣነ እኳ ሓደ ካብቶም ናብ 6 ወርሒ ኮርስ ዝተዋሃብኩ ስለ ዝኾነ፣ ብሓቂ ንኽትልወጥ ዝነበረካ ባህርያት ዝያዳ ዘሐድስ እኒ ዝሃንፅን ስለ ዝኾነ፣ እቲ ኣስተምህሮ ካብ መጀመርያ ስጋዕ መወዳእታ ተኸታቲለ እየ። እቲ ናይ ዝሓለፈ 6 ወርሒ ንዕኡ ዘራጉድ ኮይኑ ስለ ዝረኸብክዎ፣ ብጣዕሚ፣ ብጣዕሚ እዚ ናይ ለውጢ፣ ናይ ሕብረተሰብ ለውጢ ከምፅእ ስለ ዝኽእል፣ ካብ ውልቀ ጀሚርካ ናብ ሕብረተሰብ ዝሰጋገረሉ መንገዲ ብዘይ ምቁራፅ ክቕፅል ከም ዘለዎ እንዳመስገንኩ እየ። ስለዚ ኣነ ሕቶ የብለይን፣ የቐንየለይ። ኦኬ፣ የቐንየልና፣ የቐንየልና። ኦኬ፣ እሞ ዶክተር፣ እዚኣ ናይ ሳምራዊት ኣንብበለይ እሞ ሕራይ ክምልስ። ኦኬ፣ ከንብበልካ እየ ዋላ ካብዚ ቻት ሞኒ። እሞ ነስፍሃ ዶ ሕተት ክንብሎ? ሰለስቲአን ክትምልሰን ሓደ ሰብ ኣለና። ኣስፍሃ፣ ሓንቲ ሕቶ። ሶሪ ዶክተር። ኣስፍሃ፣ ሓንቲ ሕቶ ፕሊስ፣ ኣሕፅር ኣቢልካ ብዛዕባ ናብ እንታይ ዝበሃል ምእታው። ሰማዕኒ ኣለኻ ዲኻ? የለን። ሰማዕካ ኣለኹ፣ መፀ። ሶሪ፣ ወፂአ ፀኒሐ። ኦኬ፣ ሕራይ። ሓንቲ ሕቶ ፕሊስ። ኦኬ። እዋ፣ ሓንቲ ሕቶ እያ። ሕጂ። ሕቶ እያ፣ የቐንየለይ፣ ኣነ ኣይድግምን እየ። ዝኾነ ኮይኑ፣ መጀመርያ ወርሓዊ ዶክተር ዳንኤል፣ እዚ ዕድመ ናይዚ ምንቅስቃስ እዚ ኣኽቢርካ ኣብዚ ምሳና ምምሳይካ፣ ከምኡ እውን ናይ ብሓቂ ማለት ለባም ዝኾነ ኣስተምህሮ ምሃብካ፣ ምስጋናይ ልዑል እዩ። ግን ሓንቲ ላ ዘቕረብካያ ዘረባ ቁሩብ ቅር ዝበለትኒ፣ ማለት ቁሩብ ንክቕበላ ዘሸግረትኒ ኣላ። ንሳ ከዓ ብዛዕባ ብፍላይ ኣብቲ ናይ ብረታዊ ቃልሲ ኣልዒልካ ዘቕረብካያ፣ መቸም ናይ ኣቦኻ እውን ተኣሳሰረ ክኸውን ይኽእል እዩ። ግን ግላዊ ለውጢ ካብ ዘይምውናን እዩ ትብል ቃል ኣይተሰማማዕኩላን። ስለምንታይ? ኣብቲ ዘቕረብካዮ ሓሳባት ሓደ ካብቶም ናይ እንግሊዝ ፍላስፋ ጆን ሎክ ጠቒስካ ነርካ። ዋጋ ንዕኡ ካብ ጠቐስካዮ ኣነ እውን ኣይጠራጠረን እየ። እቲ ካልኣዩ ፍላስፋ ቶማስ ሆብስ ዝበሃል፣ ሊቪያታን ትብል መፅሓፍ ዝፀሓፈ ከም ትፈልጦ ናይ ስሕቶ ይመስለኒ። ሕጂ ሰብዚ ብዛዕባ ሓደ ደቂ ሰባት ስለምንታይ ኣብ መንግስቲ ተኺሎም ዝብል ሓሳብ ከቕርብ ከሎ ነቲ ቅድሚ መንግስቲ ምትካሎም ዝነበረ ህይወት ከም ሓደ state of nature ገይሩ እዩ ዝገልፆ። ሕጂ ነቲ ስቴት ኦፍ ኔቸር እንታይ ማለት እዩ ዝብል ሕቶ ምስ ኣቕረበሉ ከዓ እንታይ ዝብል ንሱ ኩናት ነፍሲ ወከፍ ኣንጻር ነፍሲ ወከፍ ማለት እዩ ይብል። ሕጂ ኣብዚ ከምዚ ዝኣመሰለ ኩነታት ነብስኻ ክትከላኸል ግቡእ እንደይኮነን። ሕጂ ናብዚ ናብ ካበይ ክወስደካ ናብቲ ንምሳሌ ናይ ኤርትራውያን ሽግር ኤርትራውያን ሽግር ኣስፋን ሓወይ፣ ኣስፋን ሓወይ፣ ሶሪ። ወዲኤ፣ ወዲኤ፣ ወዲኤ። ኣብዚኣ ሕቶ እሞኒ፣ ሕራይ ስምዓኒ። ሕቶ እሞኒ ዋላ ዶክተር ምስ ከደ ርእይቶ ክንህብ ኢና። ድሕሪኡስ ዶክተር ኣብቲ ቪድዮ ሪኮርድ ወዲኤ፣ ቋሪፅካ ሕጂ ወሲድካ እታ ግዜ እምበር ኣነ ወዲኤ እየ ነይረ። ሕራይ፣ ሕራይ፣ ሕራይ። ያ፣ ሕጂ ብሓፂሩ እቲ ናይ ኤርትራውያን ሽግር ክምለስ፣ እቲ ከዓ እንታይ እዩ? እቲ ብረት ክነዕል ዝገደደና፣ ንስኻ እውን ኣይትስሕቶን ኣይብልን እየ። እዚ ኮዝ ኤንድ ኤፌክት ዝበሃል ኣሎ። እቲ ኮዝ እንታይ እዩ? እቲ ጥልመት ናይ ሃይለ ስላሴ እዩ። ዓገብ ምስ በሉ ብሰላም ደቂ ሃገር ከዓኒ ኣብ መጨረሻ ብሓይሊ ኣትዩ። ሕጂ ኣብዚ እዋናት እዚ ኦፍኮርስ ነብሶም ክከላኸሉ ብረት ኣልዒሎም ማለት እዩ። ሕጂ ነዚ ንስኻ ከምቲ ዝበልካዮ ካብ ግላዊ ለውጢ ካብ ዘይምውናን እዩ። እዚ ዓይነት ዲኻ ክትሪኦ ወይስ ከዓኒ እቲ ከምቲ ቶማስ ሆብስ ዝበሎ ኦፍኮርስ እንድሕር ኣብ ከምዚ ዝኣመሰለ ሕምረት ነብስኻ ምክልኻል እንድሕር ሌጂቲም ትሪኦ ኮንካ፣ ነዚ ከመይ ጌርካ ከምዚ ዓይነት ክሳይ ጌርካ ክተቕርቦ ፈቲንካ ዝብል ኣረዳድኣ ኣለና። ኦኬ፣ የቐንየልና ኣስፋሃ። ሶሪ፣ ዶክተር፣ ክውስኸካ እዚአን ናይ ሳምራዊት ወይ ምስ መለስካ ከንብበልካ ተደሊኻ ይከኣል እዩ። ሕራይ፣ ወስኽለይ ፕሊዝ። ሕራይ፣ እዚአን ሳምራዊት ብምምስጋን ነቲ ኣብ ጽሑፍ ጽሒፋቶ ዘላ ምስጋና ግዜ ከይወስደልና፣ ክልተ ሕቶታት ኣለዋ። ሓንቲ ሕቶ፣ ሓደ ሰብ ዋላ እውን ተስፋ ብምቑራጽ ኣብ ዘጋጥሞ እዋን ተደጋጋሚ ዕንቅፋታት ንምስጋርን ንውልቃዊ ዕብየትን ተወፋይነትን ንምፍጻምን ክወስዶም ዘለዎ ቀንዲ ስጉምታት እንታይ እዮም? ሓንቲ። ካልኣይቲ፣ ንውልቃዊ ዕብየት ዘለና ራእይ ብዓወት ንምርግጋጽ ኣብ እዋን ተስፋ ምቑራጽ ከመይ ጌርና ተስፋን ድርኺትን ዳግማይ ከነቐጽል ንኽእል? ኦኬ፣ ደሓን፣ ደሓር እንድሕር ደኣ ደሊኻየን እውን ክደግመልካ እየ። I think ርዱእ እዩ። Thank you, thank you. ኦኬ፣ ሶሪ። ርዱእ እዩ። Thank you። የቐንየለይ ኩልኻትኩም። መጀመርያ እቲ ዝተሓተተ ሕቶ ኣሕፅር ኣቢለ ክምልሶ። I mean፣ መራሕቲ ሲ ኢንተሊጀንት ጥራይ ኣይኮኑን ዘድልዩና፣ ለባማት እምበር ዝብል እምነት እዩ ዘለኒ። ኣብ መንጎ ፈላጥን ለባምን ዓቢ ፍልልይ ኣለዎ። ንኣብነት ሓደ ዶክተር ኮይኑ ብዛዕባ ሕማም እኹል ኣፍልጦ ኣለዎ። ሕማም ሲ you know፣ ከመይ ገይሩ ጠንቂ ከም ዝመፅእ፣ እንታይ ሳዕቤን ከም ዘለዎ፣ እንታይ ጉድኣት እውን ከም ዘኸትል ይፈልጥ እዩ። ብዙሓት ሰባት እዮም ግን ዶክተራት ኮይኖም ሽጋራ ዝሰትዩ። ንኣብነት ኣብ ሽጋራ ግን እንታይ ኣሎ? እዚ ሽጋራ እዚ እንድሕር ደኣ ኣትኪኽካዮ ናይ ሳምቡእ ካንሰር ከምፃልካ ክእል እዩ፣ ክሳዕ ከሙተካ እውን ክቐትለካ ዝኽእል እዩ ዝብል ፅሑፍ ኣሎ። ንዑ እናረኣዩ ዘትክኹ ብዙሓት እዮም። ብኻልእ ኣዘራርባ ዶክተር ፍልጠት ስለ ዝሰኣነ ኣይኮነን ወይ ከዓ ናይ ሓደ ሕክምና ዘለዎ፣ ግን ልቦና የድሊ፣ ለባም ዋይዝ የድሊ። ስለዚ ብዙሓት እዮም ሎሚ ኣብ ቦታ መሪሕነት ኮይኖም ፍልጠት ዘለዎም ግን ልቦና ዘይብሎም። ስለዚ I think personally ኣነ እንታይ እየ ዝብል፣ ፍልጠት ጥራይ ዘይኮነ ዘድሊ ሲ ልቦና እውን የድሊ እዩ እየ ዝብል ማለት እዩ። ነታ ናይ መጀመርያ ዝተሓተተ ሕቶ እዩ። እታ ካልኣይቲ ግን እዛ ኣስፋሃ ዝሓተታ I think ምናልባት ኮንቴክስቹዋል ብጌጋ ተረዲእኩም ንኸይትኾኑ፣ ኣነ እቲ ዝነበረ ቃልሲ ጌጋ እዩ ኣይኮንኩን ኢለ። እቲ ዝተፈጥረ ዝኽትምና ይኹን ኣደዳ ብዙሓት ንዝኽትምና ይኹን ንምብትታን ዝተወገዱ ግን ናይ መሪሕነታዊ ግላዊ ዝኾነ ለውጢ እንተዝህሉ ሲ ክንደይ ፅቡቕ ነይሩ። ማለት ብኻልእ ኣዘራርባ ካብ ብውግእ ሲ ብነጎሲዬሽን ሲ ክፍታሕ ምተኻእለ ዶ? ሕጂ ነቶም ዝከላኸሉ ይኮንኩን ዝዛረብ ዘለኹ፣ ብዛዕባ ናይ ሰውራ ናይ ኤርትራ ይኮንኩን ዝዛረብ ዘለኹ፣ ኣብ ፖለቲካ ኣትየ ይኮንኩን ዝዛረብ ዘለኹ፣ ኣብቲ ዝፈሰሰ ደምን ኣብቲ ውፅኢት ናይቲ ውግእ ዝገበሮ ዝኽትምናን ግን ኢንፋክት ሃየር ዝኾነ ፐርሰናል ዲቨሎፕመንት ወይ ከዓ ለውጢ ዘለዎም ሰባት ወይ ከዓ ለባማት ነይሮም ተዝኾኑ ሲ ነቲ ዝድለ ነገራት ንኸይከውን፣ ነቲ ዝተገብረ ነገራት ንኸይከውን፣ ነቲ ድሌቶም ግን ብዝበለፀን ብዝሓሸን መንገዲ ሲ ክግበረሉ ዝኽእል ሲ I think ምሃለዎ ነይሩ እዩ ዝብል ኣተሓሳስባ እዩ ዘለና። ኣነ ነቲ ፖለቲካዊ ምንቅስቃስ ጌጋ እዩ ኣይኮንኩን ዝብል ዘለኹ፣ ኣብ ፖለቲካ ኣትየ ኣይኮንኩን ዝዛረብ ዘለኹ። ስለዚ ብጌጋ ተረዲእኩም ንኸይትኾኑ። እታ ሳልሰይቲ very important ግን ንለውጢ ሲ እንታይ መስርሕ እዩ ዘለዎ? ንለውጢ ዝድርኸካ ነገራት ከ እንታይ እዩ? እንታይ ይኸውን ዘለዎ ንዝብል ቅድም ካብቲ ፅንኩር ኩነታት ክንወፀሉ ንኽእል እንታይ እዩ? ከምቲ ዝበልክዎ ባህጊ እዩ። ክልወጥ እደሊ እየ፣ ክልወጥ ኣሎኒ፣ ለውጢ ከዓ ይከኣል እዩ ዝብል ባህጊ ወይ ሃረርታ ማለት እዩ። ካልኣይ እምነት ማለት እዩ። ቅድም እምነት ኣብ ኣምላኽ፣ እቲ ዝፈጠረኒ ኣምላኽ ሲ ክልወጥ ደልየኒ እዩ፣ ክልወጥ ሓሳብ ኣለዎ። ነዚ ነገራት እዚ ክልውጦ ከዓ ኣነ ኮንፊደንስ ክህልወካ ከሎ፣ ርእሰ ምትእምማን ማለት እዩ። እንተ ደኣ ሃልዩካ ክልወጥ ይኽእል እዩ ነገራት ማለት እዩ። ኣብ ርእሲኡ ንኽትልወጥ ዝሕግዘካ ኣትሞስፌር ወይ ከዓ ሃዋህው ምፍጣር ድማ ኣገዳሲ እዩ። ንኣብነት ገሊኣቶም ፖይዘኖስ ዝኾኑ ሰባት ኣለዉ። ከባቢኻ ዘለዉ ሰባት ወሰንቲ እዮም። ገሊኣቶም ንለውጢ ዘየተባብዑ፣ ለውጢ ዘይፈልጡ፣ ንለውጢ ዘይረኣዩ፣ ንለውጢ ዘየጨበጡ፣ you know፣ መርዚ ጥራይ ዘለዎም ሰባት ኣለዉ ማለት እዩ። ንኣብነት ሓንቲ ተኽሊ ኣብ ሓደ ደረቕ ኣሻኽ ዝኾነ ቦታ እንድሕር ደኣ ተኺልካያ ናይ ምጥጣዕ ክእለታ ድኹም እዩ ዝኸውን፣ እቲ ከባቢኣ ይጸልዋ እዩ ማለት እዩ። ብኻልእ ኣዘራርባ ሓንቲ ዘርኢ ኣብ ምቹእ ዝኾነ ባይታ፣ ምቹእ ዝኾነ ግራውንድ እንድሕር ደኣ ተኺልካያ ድማ እቲ ከባቢ ይጸልዋ ስለ ዝኾነ ቀልጢፋ ናይ ምዕባይን ናይ ምፍራይን ተኽእሎ ኣለዎ። ስለዚ ከባቢኻ ምርኣይ ኣገዳሲ እዩ። መሓዙትካ ምርኣይ ኣገዳሲ እዩ። ኣብ ከመይ ተወፍር ኣለኻ ርእስኻ? እንታይ ዓይነት ሰባት ይጸልዉኻ ኣለዉ? ከምዚ ገሊኦም ዝብልዎ መን ምዃንካ ክነግረካስ ምስ መን ከም ትኸይድ ንገረኒ ይብሉ። ካልኦት ሰባት ቅዱስ ጳውሎስ ከ እንታይ ኢሉ? ሕማቕ ዓርክነት ንጽቡቕ ልማድ የጥፍኦ ኢሉ ማለት እዩ። ብኻልእ ኣዘራርባ ኣዕሩኽትኻ ክጸልዉኻ ባህርያዊ እዩ። እንድሕር ደኣ ኣብ ከባቢኻ ሕማቕ ኣሎ ኮይኑ ከምኣቶም ክትከውን ተኽእሎ ኣሎ ማለት እዩ። ስለዚ ኣትሞስፌርካ ምቕያር ጽቡቕ እዩ። ንኣብነት ሓደ ካብቲ ኣትሞስፌርካ ምቕያር ስልጠናታት ምውሳድ፣ ነእምሮኻ ዘንቅሑ፣ ንመንፈስካ ዘትብዑ፣ ነቲ ክትኮኖ ትደልዮ ዘለኻ ነገር ድማ ዘታትዩ፣ መንገዲ ዘቐይሱ ስልጠናታት ምውሳድ ንለውጥኻ የበራትዑ እዩ። እሞ I think እዘን ነገራት እዚኣተን ክውሰዳ ኣለወን። በዛ ናይ ሎማዓንቲ ጥራይ ዝኾነ ይኹን ሰብ ክልወጥ ኢሉ ኣይሓስብን። ንለውጢ ግን ከበግሶ ግን ይኽእል ኢለ ይሓስብ። ግን ለውጢ ቀጻሊ እዩ። ኩላትና ክንደልዮ፣ ኩላትና ክንዓብዮ፣ ተለዊጠ ኢልና ንሓስብ፣ በቃ ናይ መወዳእታ ፍልጠት በጺሐዮ ኢልና ክንሓስብ ግን ትኽክል ኣይኮነን። ስለዚ ኩሉ ግዜ ዳግማይ ግምት እናገበርና፣ ግራጅዋሊ ድማ እናተለወጥና ገስጋሲ ዝኾነ ህይወት ክንመርሕ ግን ይግብኣና። የቐንየለይ። ካልእ ፕሮግራም ስለ ዘለኒ፣ I think I'm done, ኣማን። Thank you. የቐንየልና ዶክተር ዳንኤል። I hope ከምቲ ዓንተወይ ዝበልክዎ ክትምለሰና ተስፋ ገብር። ብፍላይ ኣብዛ ናይ ሊደርሽፕ ብጣዕሚ ብጣዕሚ ነመስግን። ነዊሒት ግዜ ግን ሓፂሩና። ሶ ንሎም መዓልቲ ከነፋንወካ ኢና። ክቡራት ኣጋሽና፣ ብድሕሪ ዶክተር ዳንኤል ምናልባት ርእይቶና ክንህብ ንኽእል ኢና፣ ለበዋና እውን ክንህብ ንኽእል ኢና፣ ምኽሪ ክንህብ ንኽእል ኢና። ዶክተር ከዓ ነቲ ቪድዮ ኣብ ዩቱብ ኣብ ፌስቡክ ክርእዮ እዩ ማለት እዩ። ክመሃረሉ ንገዛ ርእሱ እውን ብድሕሪኡ ዝበልናዮ ርእይቶታትና ክሰምዖ ክንህብ ንኽእል ኢና። እንተዘይከድና ፅቡቕ እዩ። ንዶክተር ዳንኤል ግን ከነፋንዎ። የቐንየልና ዶክተር። ኣብ ቀፃሊ ብሰላም የራኽበና።